ሕራይ ደጊመ ተመሊሰኩም ኣለኹ። ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኣምሲኹም? እቶም ሕጂ ዝመጻኹም፣ እቶም ዝጸናሕኩም ከኣ ይቕሬታ። ኩሉ ግዜ ዘራጊ ማይ እንከሎ ጽሩይ ማይ ነይስተ ዝበሃል ኣሎ። ትዝክሩ ዶ መንግስቱ ሃይለማርያም ሲ ደም ናይ ብዕራይ ኣብ ጥርሙዝ ኣእትዩ ሳብ ናይ መወዳእታ ቅድሚ ዚምባብወ ምኻዱ ሽዋሕ ነጥፋዮ እንዶ ንጥፋእ፣ ብቋንቋ ናትና ማለት እዩ። ነጥፋዮ እንዶ ንጥፋእ። ደም እዩ ኣብቲ ጽርግያ እንድሕር ናይ ብዕራይ ደም እዩ። ግን እዚ ደም ተባሂሉ ናይ መወዳእታ ሕርቃን እንድዩ። ሕጂ ኸኣ እዚ ናይ ስርሒት ማሕበር ለማኖ ትግራይ ኣብ ሶሻል ሚድያ ከምዚ ዝረኣኹሞም ዲጂታል ሃመማ ብሉ ኣቦታትና፣ ሃመማሲ እንተዘይቀተለሲ የቕሕር ብሉ ኣሎ። ኣብዚ እንድሕር ኣቲካስ የቕሕረካ እዩ፣ ከብለካ ውዕል። ሕጂ እቲ ማሕበር ለማኖ ትግራይ ዝበሃል ኩሉ ግዜ እቲ ምሁር ናይቶ ኣይቲ ቴሌቪዥን ምውላዕ ምጥፋእ ጥራሕ እዩ ዝኽእል። ኣብ ቻይና ተማሂሩ ክንደይ ሚልዮናት ዶላራት ዘኸትም ተጋሩ ብጥሜት ሞቱ ኣምሂሩ ዘይተኣደነ ገንዘብ ሂቡ፣ ሕጂ ኸኣ ብገንዘብ ዝሰርሖ ዘሎ እዩ። ገለ መለ ሓንሳ ሓንሳ ከምዚ ገመድ ዝተበትከ ጌርኩም ውሰድዎ። ሓንሳ ሓንሳ ከምኡ ገብሩ እዮም። ኣብ መወዳእታ ህይወቶም ከኣ ኩሉ ግዜ ከምኡ ክገብሩ ከኣ ባህሪ እዩ ካብ ጸላኢ። ምኽንያቱ ላም ክትሓርዳ ከለኻስ ፈንጠርጠር እያ ትብላ። መወዳእታ ምስ ሓረድካያ ወይ ጭራ ጠበቕ እንተቆሪጽካያስ ፍርፍር ፍርፍር ትብል መይታ ከላ ተቆሪጻ እታ ደርሆ ወይ ደርሆ በልዋ። ስልክዕ ርኢኹም ደርሆ ክትሕረድ ከላ ንወያነ ደላቶ ሕጂን ማዕረ። ሕጂ ምናልባት እቲ ርእስቲ ናቶም እንድሕር ኮይኑ እንዲዮም ጠራዕራዕ ዝብሉ። እምበኣር ናይ ሎሚ ምሸት ኣርእስትና ደጊመ ክደግመልኩም እየ። እቶም ሓደሽቲ ዲጂታል ማሕበር ለማኖ ትግራይ ሕጂ ኸ እንታይ ይብሉ ኣለዉ ኣብ ዝብል ኣርእስቲ ኢና ክነምሲ። ከምቲ ልሙድ ኩሉ ግዜ እቲ ምናልባት እቶም ንዓና ተመሲሎም ብወያነ ተመዊሎም ማለት እዩ ኤሪትራውያን። ሕጂ ምወላ ዝበሃል ኣብ ዓለም እዚ ዘለናዮ ዘመን እቲ ዝኸፍአ እዩ። ክልተ ምርጫ እዩ ዘሎ ኣብዛ ዓለም ክትነብር፣ ወይ ብእምነት ምንባር እዩ ወይ ብገንዘብ ምንባር እዩ። እምነት ኣብ ዝኾነ ይኹን እምነት ሓያል እዩ። እምነት ኣብ ሃይማኖት፣ እምነት ኣብ ፖለቲካ፣ እዚ ኩሉ ግዜ ንወዲ ሰብ ዘኽብሮ እዩ። ምናልባት ሰብ ብብዝሒ ሃይማኖት ምቅያር ዘጽድቖ ዝመስል ኣሎ። ጴንጤ ጸኒሕካ ቆስጠ፣ ቆስጠ ጸኒሕካ ሰላጣ፣ ሰላጣ ጸኒሕካ ቱፋሕ፣ ቱፋሕ ጸኒሕካ ደየለ ኢለ ኣስማቱ ይፈልጠን እየ፣ እቲ ናይ ሃይማኖት ማለት እዩ። ብኸምኡ ዝጸድቕ ሰብ ድመስሎ ኣሎ። ገለ ኸኣ ምስቲ ሓደ ፓርቲ ጸኒሕኻ ናብቲ ሓደ፣ ናብቲ ሓደ ጸኒሕኻ ናብቲ ሓደ። እዚ ሕጂ እንታይ እዩ? ናይቶም ኮንፊደንሶም ዘጥፉ እዮም። እቶም ንሰብ ንነብሶም ዘይኮኑ እዩ። ሕጂ እቲ ጽንዓትን እምነትን ኩሉ ግዜ ወላ ኣብ ፖለቲካ ጽኑዕ ክትከውን ኣለካ። ኣብ ፖለቲካ ጽንዓት እንታይ እዩ? ክብሪ ንዓኻ እዩ ዝገልጽ። ኣብ ፖለቲካ ጽንዓት እንታይ እዩ? ኩሉ ግዜ ንዓኻ መን ምዃንካ እዩ ዝገልጽ። ሕጂ ምናልባት ፖለቲካ ክንብል ከለና እዚ ሕጂ ዘለናዮ ፌስቡክ ገለመለ ከም ፖለቲካ ጌርኩም ከይትወስድዎ። ምናልባት እቲ ዝንዛሕ ዘሎ ፕሮፓጋንዳ ከም ሓሶት፣ ከም ጸለመ፣ ከም ጸርፊ፣ ከምኡ ዝኣመሰለ ኣብ ልዕሌና ዝግበር፣ ኣብ ልዕሊ መንግስትና፣ ኣብ ልዕሊ ሃገርና፣ ኣብ መንጎ ህዝብን ሃገርን ዘሎ መናውራታት ማለት እዩ፣ ወይ ከዓ ፕሮፓጋንዳ ዝብልዎ ንሳቶም ማለት እዩ። እዚ ሕጂ ከም ፖለቲካ ጌርካ ናይ ዝደለናዮ ዘመን ይመስል ማለት እዩ። ግን ፖለቲካ ዝበሃል ምስ ሓውኻ ዘይባእስ፣ ምስ ሓውኻ ደካትዕ ማለት እዩ። ኣየናይ እቲ ጽቡቕ፣ የማን ዶ ጸጋም፣ እቲ ዝሓየለ፣ እቲ ዝሰዓረ፣ እዚ ሕጂ ብኡ ተመሪሕኻ ትኸደሉ ኣብ ናይ ፖለቲካ ማለት እዩ። ሕጂ ሎሚ እንታይ እዩ ኮይኑ ዘሎ? ንዓይን ንኣበባን ወይ ከዓ ንዓይን ንሳቢ ሳቢናን ደፈላለ እንታይ ኣሎ? ዘለፋታት መጽእ። ምናልባት ናይ ሎሚ ምሸት ኣርእስትና እዚ ዲጂታል ብኣምሆይ ኣምጽኤ ነይረ ዝሓለፈ፣ ሕጂ እውን ስጋ መሃሚነት ጓሓፍ ከም ናይ ኣግኣዝያን ኣይንገድፎን ኢና ማለት እዩ። ሕጂ እንታይ ድብል መናውራ ይመጽእ ዘሎ መስለኩም? ሃገር ተሸይጣ ድብልካ ሕጂ መሊሱ ከም ብሓድሽ ሕጂ መጽእ ኣሎ። ሃገር ተሸይጣ፣ ሃገር ተሸይጣ። ምኽንያቱ ምምልካት ዶብ ሲ ንምንታይ ዘይገብር? ምምልካት ዶብ እዚ ንሕና ናይ ዶብ ጉዳይ የብልናን ደባእስ ቀደም ኢሉ መንግስቲ። እዚ መናውራታት ዝርጋሕ ዘሎ ማለት እዩ ብማሕበር ለማኖ ትግራይ። ትግራይ ዘይፈረመትሉ ሰላም ሰላም የለን። ዓጋመ ዘይፈረመሉ ሰላም ኣሎ። ዓጋመ ዝፈረመሉ ሸይጣን ግን ኣሎ። ምኽንያቱ ኩሉ ግዜ ብመንጽር ኣነ ምናልባት ከም ዓው ኢለ ስለ ዝዛረብ ድሓርቕ እዩ ዝመስለኩም፣ ኣይሓርቕን እየ ብፍጥረተይ። ብውሽጠይ ኣይሓርቕን እየ። ዓው ኢለ ስለ ዝዛረብ ከምኡ መስለኩም ወይ ከዓ እቲ ጸርፊ ንምንታይ ኢኻ ትጥቀመሉ፣ ዲፕሎማሲ ፖለቲካ ዘይትጥቀም ገለመለ ትብል። ሕጂ ኩሉ ግዜ ንሓደ ክቡር ኢኻ ብክብረት ጌርካ ትገልጾ። ኖ፣ ከምኡ ኣይኮንካን፣ ኣይፋልካን፣ ከምዚ እዩ፣ ከምዚ እዩ፣ ከምዚ እዩ። ንክብሪ ዘይብሉ ክብሪ ኣይትሃብዎ። ብናተይ መግለጺ ብኸምኡ እየ። ምናልባት ንስኹም ናትኩም ክትጥቀሙ ትኽእሉ። ክብሪ ዝበሃል ኣብ ዘርኢ ትግራይ ዝበሃል የብለይን ኣነ። ክብሪ ዝበሃል ኣብ ተመን ክብሪ ዘለዎን ኣብ ትግራዋይ ክብሪ ዘለዎን ሰብ ዓሻ ጥራይ። ተመን እግሪ እግርና፣ ንሕና ርእሱ ርእሱ ብሰማይን ምድርን ዝፈጠረ ትእዛዝ ዝተዋሃበና እዩ። ትግራዋይ ብህይወቱ ከሎ ኣንጻር ኤርትራ ዝተፈጥረ እዩ። ትግራዋይ ክሳብ ተባታቲኑ ዝጠፍእ፣ ትግራዋይ ካብዛ ዘለናያ ጠቕላላ ዘርኢ ምድሪ ከምቲ ናይ ቀደም ስጋዕ ዝኾንካ ቅሳነት ዝበሃል ቀርኒ ኣፍሪቃ ወላ ኤርትራውያን የብልናን። ስለምንታይ እንተ ደኣ ኢልኩም፣ ንሕና 27 ዓመት ተቆራቂስና ሰላም ክመጽእ ከሎ ብገደደ ሓድሽ ፕሮፓጋንዳ መጺኡ ኣሎ ብማሕበር ለማኖ ትግራይ። ሕጂ ብገደደ ሓድሽ። ሕጂ ንሕና ክንጠፍእ ከለናስ ለኪምና ንጥፋእ። ሓደ ሰነፍ ሰብ እዩ። ስዕረቱ ደኣምን በሊሕ ሰብ እዩ። ትፈልጡ ዝገርመኩም። ንዓይ ሓደ ብዝኾነ ይኹን እንድሕር ስዒርኒ ክኣምን ኣለና። ስዒርኒ ኢና፣ ሳዒረ ኣለኹ። ስዕረቱ ዘይኣምን ግን ሓደ ደንቆሮ እዩ። ስዕረቱ ዘይኣምን ዘይፖለቲካ ሰብ እዩ። ዘይፖለቲከኛ ሰብ እዩ። ምናልባት ሕጂ ጉሪላ ማሕበር ለማኖ ትግራይ ሓለፍቲ ነይሮሞም ገለመለ ንብል ነርና ንኸውን። ሓላፊ ዝበሃል ኣይነበሮም። ማፍያ ጥራይ። ሰረቕቲ፣ ዓመፅቲ፣ ቀተልቲ፣ ረሸንቲ፣ ኣሰርቲ፣ ኣጥፋእቲ፣ ኣፅነትቲ፣ መጋበርያ ናይ ደገ፣ ሸየጥቲ ሃገሮም፣ ሸየጥቲ ምድሮም፣ ጀኖሳይድ ናይ ህዝቦም ዝፍፅሙ፣ እዚ ናይ ስርዓት ትግራይ ፀኒሑ። ሕጂ እዚ ሓላፍነት ዝበሃል፣ ሓላፊ ክንብል ከለና ሓላፍነት ናይ ህዝቢ ዝስምዖ፣ ሓላፍነት ናይ ሃገር ዝስምዖ ሓላፊ ኢኻ ትብሎ። ሕጂ ሓላፊ ፀኒሕዋ ዶ እዛ ኢትዮጵያ ትበሃል? ኣይፀንሓን ስጋ ሕጂ። እንታይ ዳ ዘማትን ሰራቕን ቀታልን ዓማፅን ዘራፍን ሸያጥን እዩ። ሰማይ ዝሃገርኩም ኣቦን ኣዴን ደቀን ዝቐተሉ መሬተን ተሸይጡ ንቻይና ንጃፓን ይወሃብ። ብቁሩብ ቁራቦ ክሳብ ዘይተኣደነ ሕሰም ጓል ንጓል ንምርዖ ወዲ ንወዲ ንምርዖ ንህዝቢ ኢትዮጵያ ኣብ ማእኸሎም እትሎም። እዚ ሕጂ መኽስብ ናይ ትግራይ እዩ። ሕጂ ሓላፊ ኣይኮነን እዚ፣ ሸያጢ ሃገሩ ሸያጢ ህዝቡ ኢኻ ትብሎ። ሕጂ ሓለፍትና ከምዚ እዮም፣ ሓለፍትና ከምኡ ዝብል ምናልባት ዘይተምሃረ ሰብ ጥራይ። ኣብ ኢትዮጵያ ስጋ ሕጂ ሓላፍነት ዝበሃል ኣይፀንሐን። እዚ 27 ዓመት ዘራፊ፣ ሽፍታ፣ ሰራቂ፣ ቀታሊ እዩ። ምክንያቱ ንብረት ህዝቢ ዝዘምት፣ መሬት ህዝቢ ዝሸይጥ እዩ ፀኒሑ። ሕጂ ምናልባት ከምኡ ዓይነት ክብረት ዘይሃብዎም ገለመለ ናይ ፖለቲካ ኣዘራርባ ዘይትጥቀም ክትብሉ ትኽእሉ ኢኹም። ኣነ ክሳብ ምናልባት ብናተይ ገምጋም እዛ ኢትዮጵያ ንብላ ዘለና ወይ ብፍላይ እዛ ጉሪላ ማሕበር ለማኖ ትግራይ ንዓ ዝኸውን ወሊድ ኣይትፈልጥን እያ። ዋላ ኢትዮጵያ ብምሎም። ሕጂ ምናልባት ምስዚ ዘሎ መንግስቲ ኩሉ ግዜ ኣነ ኣይደራደርን እየ፣ ምስኡ ከዓ ኣይወዳደርን እየ። ምናልባት ግዜ መምህር እዩ፣ ንግዜ ንገድፎ። ኢትዮጵያ ካብ ትበሃል ግን ንዓ ዝኸውን ንጉስ ወሊዳ ኣይትፈልጥን እያ። ንህዝባ ዝጠምር፣ ንህዝባ ዘኽብር፣ ንህዝባ ዝሓሊ፣ ንህዝባ ንሃገራ ዝሃንጽ የለን። ኩሎም ተተወልዱ ኢትዮጵያውያን ናበይ እዮም ዝኸዱ? ንሰሜን። ባሕር፣ ባሕሪ፣ ባሕሪ፣ ባሕሪ። እዚ ኩሉ ጎበዝ ኢትዮጵያ፣ እዚ ኩሉ ጨጓር ዳንጋ ናይ ኢትዮጵያ ኣበይ ሃቂሙ? ኣብ ሳሕል። እንታይ ክገብር? ክዘምት። እንታይ ክገብር? ክወርር። ሃገር ክሃንፅ ተሰወ ኣሎ? የለን። ተቐጥቀጠ ኢዱ ኣሎ? የለን። ካብ ኦሪት ዘፍጥረት እየ ዝብለኩም፣ ኣርባዕተ ሓሙሽተ ነገስታት ረኣይዎም። ንኤሪትራ ጥራሕ እዮም ዝብሉ ኩሎም። ዋላ እቶም ነገስታት ራእስታት ናቶም ዝነበሩ። ሕጂ ኣብ ዓድኻ፣ ዓድኻ እንተልሚዕኻ፣ ኣብ ዓድኻ ሰላምን ፍቕርን ንህዝብኻ ተዘሪእኻ፣ እቲ ተዋሂብካ ዘሎ ጸጋ እንተፈሊጥካ፣ መጋበርያ ናይ ደገ እንተኾንካ ሰብ ኢኻ። ከምኡ ዝበሃል ግን ሓላፊ ወሊዱ ኣይትፈልጥን ኢትዮጵያ። ምናልባት እዚ ሕጂ ዘሎ ኣይፍለጥን እዩ። እንተዘይኮነ እዚ 27 ዓመት ዝነበረ ጉሪላ ማሕበር ለማኖ ትግራይ እንታይ እዩ ክገብር ጸኒሑ እንድሕር ኢልና፣ ህዝቢ ንህዝቢ ናዕቢ ክገብር፣ ክፈላሊ፣ ጄኖሳይድ ክፍጽም፣ ኣብ ህዝቢ ሶማል ኹን፣ ኣብ ህዝቢ ኦሮሞ ኹን፣ ኣብ ህዝቢ ኣምሓራ ኹን፣ ኣብ ህዝቢ ደቡብ ናይ ሱዳን ናይ ኢትዮጵያ ኹን፣ እዚ ጄኖሳይድ ክሳብ ብመራፍእን ገለን ነቲ ህዝቢ ዘይወልድ ምግባር፣ ነቲ ህዝቢ ብጤል ከም ጤል ብክሳዱ ምሕራድ፣ ነቲ ህዝቢ ዓፊንካ ዘይተኣደነ ማእሰርትታት፣ ጋህስታት፣ ምቕታል፣ ምድርባይ። እዚ ሕጂ ንህዝቢ ትግራይ ከ እንታይ እዩ? ብሽምካ እዩ ስልጣን ኮፍ ኢሉ። እዞም ዝረኣኹሞም ጉሪላ ትግራይ ድሕሪ ሳልሳይ ወራር ንንሕድሕዲኦም ፋሕ ኢሎም እዮም። ገሊኦም ንኤርትራ ክነጽንት ኣለና ብሉ፣ በየናይ ዳንጋ ብሉ፣ ገሊኦም ነጽንታ ብሉ፣ በዓል ገብሩ ኣስራት ዝሃለቐ ህለቕ ዝኩሉ ሻንቅላ ኣሎ እንዲ፣ እሞ የለን ሻንቅላ፣ ኣጽዋር ተወዲኡ፣ ኩሉ ወሲዶሞ። ስለዚ ንገብሮ ነገር የለን፣ ደው ነብሎ ኲናት ተባሂሉ ደው ኢሉ። ሕጂ ዘይረ ዘይረ ናበየ ከምጽኣኩም ደልየ፣ ምናልባት እዚ ሕጂ ዝግበር ዘሎ ፕሮፓጋንዳ ሕጂ ከ እንታይ እዩ? እታ ትግራይ ትበሃል ከምዚ ናይ ሰዓታት ዶ ክብለኩም ዋላ ኣዋርሕ እቲ ትግራይ ዝበሃል ጠቕላላ ሕጂ ክድምሰስ፣ ክድምሰስ ክብለኩም ከለኹ ሕጂ ነቲ ሕብረተሰብ ገለ መለ ከይመስለኩም። እቲ ስርዓት ትግራይ ዝበሃል፣ እቲ ስርዓት ትግራይ ዝበሃል ማህሚኑ ሞይቱ እንዲ የለን። እንታይ ክልክም ደልዩ ህዝቢ? ሰሪቖም፣ ሰሪቖም ህዝቢ ትግራይ ኣእምሮ እንተትነብሮም፣ ርእሲ እንተትህልዎም፣ ደቂ ደብረፅዮን ኣበይ ኣለዋ ኢሉ ምሓተተ። ደቂ መለስ ዜናዊ ኣበይ ኣለዋ ኢሉ ምሓተተ። ገንዘብ ኢትዮጵያ ኣበይ ኣሎ ኢሉ ምሓተተ። ደቂ ጻድቃን እንታይ ይመስሉ? ጻድቃን እንታይ ይገብር ኣሎ? ጻድቃን ሰሪሑ ብጉልበቱ ድዩ ምጽኡ ዝኹሉ ሃብቲ ዘሎ? ወይሲ መስፍን እንታይ ይገብር ኣሎ? ቻይና ከይዱ እንታይ ይገብር መጽእ ኣሎ? ገብሩ ኣስራት ስለምንታይ ንእስራኤል ከይዱ እንታይ ክገብር እዩ? ዝሓዘ ሒዙ እዩ። ነዚ ንሪኦ ዘለና፣ እዚ ርጉም ገጂፍ ርእሲ ዝረኣኹሞ ኣባይ ፀሃየ ኣበይ ኣለዉ ደቁ? ኣበይ ኣሎ ገንዘብ ኢሉ ይሕተት ሰብ። ህዝቢ ትግራይ ለባም እንተትኸውን ንዕኦም መጋበርያ ተጠቒሙ ነቲ ህዝቢ ዓቕሉ በዓል ስብሓት ነጋ ትሪእዎም ሕጂ ብኣንስቲ ዓረብ ፋም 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 ዝበለ ገንዘቡ ብዓረብ ነታ ትርጁማን ገንዘብ ትኽፈል፣ ነታ ትመጽእ ዓረብ ንዓኣኻ ገንዘብ ትኽፈል። ብህዝቢ ትግራይ ርሂጹ ደምጾ የለን። ህዝቢ ትግራይ ቀቲሉ፣ ህዝቢ ትግራይ ኣጥምዩ፣ ህዝቢ ትግራይ ኣጥፊኡ ደምጽኦ ስልጣን ብስልጣኖም ተጠቒሞም ከዓ ኣሽካዕላል ክጻወቱ። ህዝቢ ትግራይ ከበይ ኣሎ? ጽሩይ ማይ ደይብሉ። ክሳብ ሕጂ ናይ ዓመተ ምህረቱ ዝሓለፈ መሸማዕ ናይ ቻይና ናይ ካናዳ እዮም ዝበልዑ ስጋ ሕጂ። ዘይቲ ከምኡ። ውጹዕ ህዝቢ ትግራይ ስጋ ሕጂ ልቢ ነይርዎ እንተትኸውን ነዞም ናይ ጉሪላ ማሕበር ለማኖ ትግራይ ሓለፍቲ ኢሎም ዝኣምኑሎም ሓላፊ ናቶም ኣይኮኑ እዚኦም። ሸፋቱ፣ ቀተልቶም፣ ሓረድቶም እዮም። ግን ህዝቢ ትግራይ ዝሓልየሉ ኣይፈቱን እዩ። ደኽብሮ ከዓ ኣይፈቱን እዩ። ደኽብሮን ዝሓልየሉን ህዝቢ ትግራይ ኣይፈቱን እዩ። ደኽብሮን ዝሓልየሉን መን እዩ እንተልኩም ጎረቤቱ ህዝቢ ኤርትራ እዩ። ንህዝቢ ኤርትራ ኣብ ምስራቕ፣ ንህዝቢ ኤርትራ ኣብ ምዝማት፣ ንህዝቢ ኤርትራ ኣብ ምጽናት ትግራዋይ ካብ ኣፍራዛ ስጋዕ ባዴላ ሒዙ እዩ። ክብረት ስለ ዘይፈልጡ እዮም እምበር ንህዝቢ ኤርትራ ከኽብርዎ ዝግብኦም እዩ። ንህዝቢ ኤርትራ ክሓፍርዎ ዝግብኦም እዩ። ኣይፈልጡን እዮም ግን ተጋሩ። ነቲ ኣቦኦም ነቲ ኣዲኦም ዳርጋ ምቕታል ባልዎ ብሓጺሩ። ኣቦኦም ህዝቢ ኤርትራስ ኣቦኦምን ሓዎምን እዩ ነይሩ። ኣብ ጸገሞም፣ ኣብ ሽግሮም፣ ኣብ ጥሜቶም፣ ኣብ ዕርቃኖም ኩሉ እዚ እዩ ነይሩ። ግን ክብረት ዝበሃል ስለ ዘይፈቱ ማለት እዩ። ሕጂ ምናልባት እንታይ እየ ክብል ደልየ፣ እዚ ሕጂ ደምጽዎ ዘለዉ ዲጂታል ከ እንታይ ይግበር ኣሎ? ሃገር ተሸይጣ። ናይ መን ሃገር እያ ተሸይጣ? ባኒ ድዩ ሃገር ትሽየጥ? ሕብስቲ ድያ? ባኒ ኣይሽየጥን እዩ ሃገር ከም ባኒ ቆሪስካ። እስያስ ሸይጥዋ። እስያስ 30 ዓመት ደሚላ። እስያስ 30 ዓመት ጽቡቅ ከይረኣየ ኣብ በረኻ ነይርላ። ስጋዕ ሕጂ ኣብ በረኻ ኣሎ። እስያስ ንስለ ሃገር ዕድሚኡ ንእስነቱ ዝኸፈለ ስቲል ስጋዕ ሕጂ ዝኸፍል ዘሎ። ከምዚ ከምኦም ሰማይ ጠቀስ በላሶ ዘይሰፍር፣ ኣብ ዝጠዓመ ፍርናሽ ዘይድቅስ፣ ምስ ጠበቕ ምስ ምንጭልቑት ሃገር ክሃንጽ ለይትን ቀትርን ከርተት ዝብል ዘሎ ሃገር። ሃገር ይሸይጥ ኢልካ ከመይ ኢልካ ትኣምን? ሓደ ካብቲ ፕሮፓጋንዳ ዝጥቀምሉ ምምልካት ዶብ ዘይግበር ይብሉ ሕጂ። ሰማይ ዝሃገርኩም፣ እታ ሃገር ክትእገድ ለይትን ቀትርን ፈቐዳ ቤት ጽሕፈት ጀኔቭን ዋይት ሃውስን ዝጎይድ ዝነበረ ሎሚ ባንዴራ ሒዙ ምምልካት ዶብ ይግበር ኣሎ ክብለኩምስ በየናይ ዓንቀጽ? እስኪ ሕሰቡ። ዶብ ዝበሃል ዘይኮነሲ ንዓና የድልየናን እዩ፣ ባድመን ከባቢኣን ኣየድልየናን እዩ ኢሉ ዝጭድር ዝነበረ መንእሰይ ወይ ህዝቢ ሲ ከመይ ኢሉ ዳ ሕጂ ብዛዕባ ዶብ ይጭድር ኣሎ? ሰላም ስለ ዝተረኽበስ ብዛዕባ እታ ዶብ፣ ዶብ ናትና ውሑስን ክሉልን እዩ። መሬትና ከዓ ትግራዋይ ተሰኪሙ ኣይከይድን እዩ። ቀደም ንብሎ ነበርና እዩ። ዝኾነ ይኹን ትግራዋይ ልቢ እንተለዎ ደም ጥብ ዝበላ ናይ ኤርትራ ናትና ምዃኑ ክፈልጥ ኣለዎ። ብሕጂ ከዓ ዓዱ ክኸይድ ኣሎ። ኮለል ኣይበል፣ ተደልዩ ክሓርስ ይኽእል እዩ፣ ክበልዕ ይኽእል እዩ፣ ጤል ከፍሪ ይኽእል እዩ። ስጋዕ ሕጂ ዝኾነ ትግራዋይ ግን ወይ ዝኾነ ኤርትራዊ ክግንዘቦ ዘለዎ ልኡላዊ መሬት ናትና ናትና እዩ። ትግራዋይ ተሰኪሙ ኣይከይድን እዩ። ስለምንታይ ምምልካት ዶብ ዘይተገብረ ዝበሃል ምስምስ ግን ሕጂ እንታይ መፂኡ ኣሎ? ነቲ ህዝቢ እንታይ ገብሮ? ብኮ ዶብ እኮ ኣየድልን ኢሎሞ፣ ዶብ እኮ ምምልካት ኣየድልን ኢሎሞ። እዚ ፕሮፓጋንዳ ናይ ወያነ እዩ። ስለምንታይ ከ ወያነ ምምልካት ዶብ ደልዩ ኣለዉ? ንዕኦም የርብሖም እዩ። ሕጂ ብዚ ሰዓት ዘርብሖም እዩ። ምክንያቱ በዚ ጌርካ ኢኻ ነቲ ህዝቢ ተፀልሎ፣ በዚ ጌርካ ኢኻ ነቲ ህዝቢ ኡይ ተብሎ። ናይ ዶብ ምምልካት እኮ ኣይኮነን ባእስና ኢሉ፣ ካሊእ ባእስና እንታይ ዳ ምስ ኢትዮጵያ ክሕውሳ ደልዩ። ተጋሩ ከ ኢትዮጵያን ኣይኮነን ድዮም? ምሽ ባዕሎም ኢትዮጵያ ዘይብላ፣ ትግራይ ዘይብላ ኢትዮጵያ ኢትዮጵያ ኣይትኹን ይብሉ ኣሎ። ድሕር ምስ ኢትዮጵያ ክሕውሳ ደልዩስ ንተጋሩ ከ ዳ ደይዕረቖም? ወይ ንተጋሩስ ንምንታይ ሓደ ኢና ደይብሎም ዳ? ስለምንታይ ዳ ክቡር ፕሬዚደንትና ንትግራይ ደይገይሽ? ምስ ደብረፅዮን ተራኺቡ። ደብረፅዮን እንታይ ገብረ? ኣመሓዳሪ ናይ ክልል ትግራይ ድዎ መፂኡ። ሕጂ እቲ መትከላት ናይ ህዝብና እንታይ እዩ? ነቶም ፎኮስ ሓንጎል ከምዚ ገይሮም ሽርሽርዎም። ፎኮስ ሓንጎል ከምኡ እዩ ድብል። ምምልካት ዶብ ሰዓትን ግዜኡን ኣሎ። ልኡላዊ መሬትና ኸ ናትና እዩ። ዓለም ፈትያ ዘይኮነት ብቕልፅምና ዘምፃእናዮ መሬትና በቲ ሕጊ ዓለም ካርታ ብኡ ኸ ንዓና እዩ። ሎሚ ንውሰዶ ፅባሕ ንውሰዶ ኸ ናትና ሕግታት ኣለና፣ ናትና ኣካይዳ ኣለና። ቁሩብ ኣብዚ ክትሓስበሉ ዘለካ መንእሰይ ኤርትራ፣ ብፍላይ ሰንኮፍ ዝኾነ ተሓሳስባኻ፣ ብፍላይ ኣእምሮኻ ናይ ምፅላል ገፁ ዘብፃሕኻ መንእሰይ እየ ድብል ዘለኹ። ሕጂ እቲ ኣብ ኮሚታት ተውትቱ ዘለኹም ኤርትራውያን፣ ኣብ ልዕሊ መንግስቲ ኤርትራ መንግስቲ ምዃን ኣይከኣልን። ኣብ ልዕሊ ኣቦይ ኣቦይ ኣይከውን እያ። ኣብ ልዕሊ ንሃገር ዝፈጠረ፣ ኣብ ልዕሊ ንሃገር ዝመስረተ ልዕሊኡ ሃገራዊ ክትከውን ኣብ ድሕሸካ ሰፊርካ ኣይከኣልን። በምንም ተኣምር። ፍቶ ኤርትራዊ ኹን፣ ጸላእኻ ግደፎ። እመን መንግስቲ ምዃኑ፣ ኣይኣመንካን ጠንጥኖ። መልሓስካን እግርኻን ግን ነዚ ህዝቢ ዝሓዘሉ። ምኽንያቱ እዛ ሃገር እዚኣ ናይ ኤሪትራ እያ። ኣነ ኤሪትራዊ እየ። ኤሪትራዊ እንተኾንካ እቲ መንግስቲ ናይቲ ሃገር ዘሎ ንስሊኣ ኢሉ መስዋእቲ ድኸፈለ፣ ንስሊኣ ኢሉ መስዋእቲ ድኸፍል ዘሎ፣ ንስሊኣ ኢሉ ለይትን ቀትርን ከርተት ድብል ዘሎ ልዕሊኡ ክትሓልየላ በየናይ መንፅር? ኣብ ድሕሸካ ሰፊርካ ወራሕሪሕካ ኣሎ ኸይድካ፣ ናይ ሸሞንተ ጸር ዝነበረ ንሓደ ገዲፍካ ኣሎ ኸይድካ፣ ናይ 20 ጸር ዝነበረ ንክልተ ሰብ ገዲፍካ ኣሎም ከይድካ፣ ሽዑ ሃገር ኣላትኒ ኢልካ ደይሓለኻስ ሕጂ ክትጣበቐላ ኣብ ድሕሸካ ኮንካ በየናይ መንፅር? ልዕሊ እቲ መንግስቲ ከመይ ጌርካ ትኾነሉ? ልዕሊ ኣቦይ ኣቦ ክኸውን ኣነ ኣይከኣልን። ልዕሊ ኣደይ ዝኾነ ትኾን ኣደ ክትከውን ኣይትኽእልን እያ ሓብተይ። ኣደ ኣደ እንኳን ሓትነ ከማንሲ ክንዲ ኣደይ ትኸውን እያ። ኣዲኣ ገዲፋ ሓትና ትናፍቕ ትብሎ ምስላ ትፈልጡ ዲኹም? ሓትነ ክንድነ ስለ ዘይትኸውን እያ። ኣደ ኣደ። ሕጂ መንግስቲ ኤርትራ ክንብል ከለና ውሕስትን ብልጽግትን ሃገር ኤርትራ ክኸውን ክሳብ ሕጂ ሓምሽተ ዘይቀይር መንግስቲ እዩ። ነዚ መንግስቲ እዚ መን እዩ ካብ ህዝቢ ክፈልዮ ዝደሊ? እዚ ጉሪላ ማሕበር ለማኖ ትግራይ። ብምንታይ ሰበብ ኣምፅእ? ትማሊ ትማሊ ንሕና ኣብ ጄኔቭ ክንከይድ ከለና፣ ኣብ ዋይት ሃውስ ክንከይድ ከለና፣ ፈቐዳ ጽርግያ ጽርግያ መሰልና ይተሓሎ ክንብል ከለና፣ መሰልና ተሓሎ፣ እገዳ ካብ ርእስና ውረድ፣ ንሕና ናይ ገዛ ርእስና ሃገር ኣላትና፣ ኣእዳውኩም ኣይተዋጣውጡልና ክብሉ ከለዉ እንታይ ይብሉ ነይሮም ንሶም? ኤርትራ ትደምሰስ፣ ኤርትራ ትጥፋእ፣ ዶብ ኣየድልየናን፣ እዚ ኩሉ ባድመ ኣይናትናን፣ ድሌቶም ይግበርዋ ናይ ወያነ፣ ካብዚ ሽሮን በርበረን ክሽቅጥ ትኸይድ ነርካ፣ ካብዚ ንኣዲስ ኣበባ ክትምንዝር ሕማም ክትገዝእ ትጎይ ነርካ፣ ሕጂ ሕሉፍ ኤርትራዊ ክትኮን በየናይ ዓንቀጽ? ንኣዲስ ኣበባ መገሺ ምስ ሰኣንካ ሕጂ ካልእ ክትመስል እሞ እናፍራ ቆቋሕ ዘይፈልጥ ኣይሃዳናይን ክንብልካ ኤርትራውያን መሰልና እዩ። ኣእምሮና ሰፊሕ ክኸውን ኣለዎ። ዶብ ክንብል ከለና እንታይ ማለት እዩ? ዶብ ንሕና ክፈልጦ ዘሎ ዝኾነ መንእሰይ ሓንቲ ንጣብ ደም፣ ደም ጥብ ዝበለታ ዝኾነ ይኹን ተንቤናይ ክነብራ ኢሉ ዝሓስብ ተሎ ዓሸ። መዓስ ብዘየገድስ። ስለምንታይ ሕጂ ቅድም ዶብ ደይመልከተ? ዓቕምን ብቕዓትን ዘይብሉ ሰብ ከምኡ እዩ ዝገብር። ኣእምሮኡ ሰነፍ ዝኾነ ሰብ ቅድም ክምሳሕ ኣለኒ፣ ቅድሚ ምምሳሐይሲ እንታይ ክገብር ኣለኒ ኣይብልኒ። ኣመራርሓ ሃገር ኣደራርፋ ኣይኮነን፣ ወይ ብሶሻል ሜድያ ኣመዳድራ ኣይኮነን ኣመራርሓ ሃገር። ኣየናይ ይቕድም፣ ኣየናይ ይደሓይሽ፣ ስለምንታይ ንድሕሪት ተሰሪዑ? ዋናታት ኣለዎ፣ መምሃራን፣ ፍላስፋታት ኣለዎ። ፍላስፋታት ንኹሉ ደርክብሉ። ኣነ ምምልካት ደው ክግበር ኣለዎ ክብል እኽእል እየ። ጀሚላ ኖ እጽናሕ፣ እዚ ንዓና ኣብዚ ዘለናይ ሃዋህው ኣየድልየናን ክትብል ትኽእል እያ። ብምንታይ መንጽር ኢለ ንዓ እንድሕር ሓቲተያ፣ በቲ ዝምልከቶ ንዓይ ክትረዳእ። ንምንታይ ንዓኺ ግን ተጋጊኻ ይብላን እየ ንዓ። በቲ ናተይ ጥራይ ክትከይድ ስለ ዘይደልያ። ሕጂ እቲ ዝደሎ ሕብረተሰብ ከዓ ልዕሊ መንግስቲ መንግስቲ ምዃን እንታይ ብምምዳር እዩ። ኣነስ ኤርትራዊ ምዃን ትረፈኒ ኣሎ። ኣነስ ህዝባዊ ግንባር ምዃን ትረፈኒ። ንዓኻ ክሕሸካ ተዘይኮይኑ፣ ተደሊካ ዜግነት ኣምሓራይ ክትቅይር፣ ተደሊካ ትግራዋይ ክትቅይር፣ ተደሊካ ተንቤናይ ቀይር፣ ተደሊካ ሳሆ ቀይር፣ ተደሊካ ዓፋር ቀይር። እቲ ኣባና ዘለዎ እምነት፣ እምነት ናትና እዩ። ንእምነት ናትካ ኣብ ካልእ እምነት ከይድካ ክትሰብኽ ወይ ኣብ ካልእ ሰብ ከይድካ ካልእ ክትመስል ተኾንካ ናትካ ጉዳይ። ኣነ ከኒሻ ክኸውን እደሊ፣ ኣነ ኦርቶዶክስ ክኸውን እደሊ። መሰለይ እዩ፣ ደስ ዝበለኒ። ብዛዕባ ኤርትራዊ ክትከውን ንዓኻ መሰልካ እዩ፣ ኣየድልየካን ትገድፎ። ጥራይሲ መመኽኔታ ፖለቲካ ግን ኣይትጠቐሙ። እዛ ሃገር ተሸይጣ ኣይትፈልጥን። ናይ 80 ዓመት ተመክሮ ዘለዎም ፍላስፋታት ኣቦታትና ኸኣ ንዝኾነ ይኹን ሃገር ኣይሸጡን እዮም። እኳ ደኣ ነቶም ሓያላን ምዕራባውያን ዝበሃል ኣብ ብርኮም ደስገዱ እዮም። እኳ ደኣ ነቲ ኣብ ኣፍሪቃ ዝነበረ ሕማቕ ኣጠማምታ ናይ ሰላምን ራህዋን ብልጽግናን ኣጠማምታ ክቕይሩ ዝገበረ ንምዕራባውያን እዩ። ሰሪሖምሉ እዮም ኣቦታትና፣ ከፊሎምሉ እዮም ዋጋ። ግን ኣብ ድሕሾም ደቆም እናዕበዩ፣ ኣብ ድሕሾም ደቆም እናምሃሩ ኣይኮነን። ሰብ ኢልዎ ኢልካ ብእዝንኻ ደዲ ሰማዕካዮ ጥሩምባ ምንፋሕ ኣብ ዘለናዮ ዘመን ሶሻል ሚድያ ብፍላይ 70 ካብ 100 ጓሓፍ እዩ። ሕጂ እቲ ሕብረተሰብና ግን ኣብዚ ቅድም እቲ ወያነ ዝጥቀመሉ ምምልካት ዶብ፣ ምምልካት ዶብ ሕጂ ይኮነትን ወያነ ትብሎ። ንምንታይ ኮይኖም ደኣ ካብ ባድመ ደይወፁ ኢሎም ኣይዛረቡን እዮም? ባድመ እኮ ኣላ ስጋዕ ሕጂ ወያነ። ኣብቲ ናትና ልኡላዊ መሬት ኮ ወያነ ኣላ። ስጋዕ ሕጂ ስለምንታይ ደይወፅእ ደይብሎምስ ምምልካት ዶብ ይትገበረልና። እሱራት ይፈትሑልና። ሕጂ ሓድሽ መፂኡ ደሎ እዩ። ገበን ዝገበረ ኣብ ኤሪትራ ጓል ይኹን ሰበይቲ፣ ሰብኣይ ይኹን ኣደ ኣቦ ኣብ ጉድጓድ ክኣቱ ኣለዎ። መንግስቲ እንተለዋ እታ ሃገር። መንግስቲ ደይብላ ሃገር ድሌቱ ሰብ ክዕንድደረላ ክእል እዩ። መንግስቲ ኣሎ ክትብሎ ተኾንካ ምስ ትንፋስ ምስ ህይወቱ ምስ ተጋገ ኣብ ጉድጓድ ክእቱ ኣለዎ። ምስ ተጋገ ሼኽ ይኹን ቀሺ ይኹን ተጋዳላይ ይኹን ሓላፊ ጀነራል ይኹን ምስ ተጋገ ኣብ ጉድጓድ ከስፍሮ ኣለዎ። ምኽንያቱ እቶም ሰማእታት ሃገረ ኤርትራ ልእላውነታ ተኸቢሩ ሰብ ብሰላምን ብፍቕርን ክነብረላ፣ ዝሃብተመ ዘይረግጾ፣ ዝሓየለ ዘይረግጾ፣ ጓል ዘይትዕመጾ፣ ሰበይቲ ዘይትዕመጾ፣ ሓያል ኢልካ ከዓ ንሰብ ዘይትረግጾ ከምኡ እዩ እቲ። እቲ ዲሞክራሲ ዝበሃል ኣብቲ ሃገር እሱ እዩ። ከምዚ ዓይነት እንድሕር ኣብ ልዕሊ ኤርትራውያን ክገብሩ ዝሓስቡ ሰብ ተልዮም፣ እዋ፣ ኣብ ጉድጓድ ቁልቁል ኣፎም ከማን። ኤሪትራ ናይ 10 ሰብ ኣይኮነትን። ኤሪትራ ናይ ሓሙሽተ ሰብ ኣይኮነትን። ኤሪትራ ናይ ጀነራላት ኣይኮነትን። ኤሪትራ ናይ ጳጳሳት ኣይኮነትን። ኤሪትራ ናይ ኣውራጃውያን ኣይኮነትን። ኤሪትራ ናይ ኤሪትራውያን እዮም። ኤሪትራ ንኽትህሉ ብሉፃን ሕሩያን ኣደ 10 10 ከፊላ፣ ኣደ ሓደ ሓደ ከፊላ። ኣብ ልዕሊ እዚኦም ክዋጥር ዝደሊ፣ ኣብ ልዕሊ እዚኦም ከሽከዓልል ዝደሊ ሰብ ቁልቁል ኣፉ ከማን ክእሰር ኣለዎ። ቁልቁል ኣፉ ንሓዋሩ። ኣሽካዕላል ዝበሃል ኣብ ልዕሊ ሃገረ ሰማእታት፣ ኣሽካዕላል ዝበሃል ኣብ ልዕሊ ሃገረ ስንኩላን የለን። መንግስቲ ብህይወቱ እንተሎ እሱ ጥራይ ክቕጽሎ ዘለዎ። እንተሞይቱ እቲ መንግስቲ ወይ እንተጠፍሹ እናሰረቐ እናገበረ ከዓ ትም ኢልካ ክየን። በንጻር ነዚ ኸ እንታይ እዮም ዝብሉ? ኮራፕሽን እንዳገበሩ ትም ኢሉ ሪኦም። ኮራፕሽን እንዳገበሩ እንተኣሲርዎም ከዓ ኣሲርዎ ኢሎም ከዓ ኣጣበቑ። እዚኦም ሕጂ እንታይ እዮም? ኣእምሮኦም ዝሃውተቱ ዝብልዎ ዘለዉ ዘይፈልጡ ሰባት ማለት እዩ። ሕጂ እዚኦም እንታይ እዮም? ንሓደ ክልተ ጽሉላት መሊሾም ከዓ የጸልልዎም ማለት እዩ። ሕጂ እዚ ናይ ወያነ ብዛዕባ ምምልካት ዶብ ሃገር ተሸይጣ ዝበሃል ምምልካት ዶብ ክግበር ኣሎ። ወያነ ኣይኮነትን ትእዝዘና። ምምልካት ዶብ ተደሊና መስከረም ንግበሮ፣ ተደሊና ጥቅምቲ ንግበሮ፣ ተደሊና ሓምለ ንግበሮ ተኢሉ መንግስትና፣ እዎ መንግስትና ዝሕሾ ፈልጥ እዩ። ዝገብሮን ዝዛረቦን ይፈልጥ እዩ። ኣብ ልዕሊ መንግስቲ ኤርትራ ደቅኻ እናዕበኻ ኣብ ድሕሸካ ኮንካ መጋበርያ ናይ ማሕበር ለማኖ ትግራይ ምዃን ግን ኣየናይ ጥዑይ ጣቋን እሞ እቲ ምወላ ጽቡቕ እዩ። ደቅኹም ዕብዩ። ኣይኮነን ዶ ኣብዚ ከምዚ ፖለቲካስ ኣብ ሃይማኖት ከማን ብገንዘብ ይሽየጡ ኣለዉ። እቲ ዲጂታል ዝበሃል ናይ ወያነ ኸዓ እዚኦም ስሩዓት ገይሮም እዮም ቀንዲ ነዚ መንእሰይ ወይ ነዚ ህዝቢ ኣእምሮኡ ክስሕትዎ። ሃገራውያን ንቕየሩ ኣለዉ፣ ሃገራውያን ከም ዝኾኑ ኣለዉ። እዚ መንግስቲ ዘረባ ደይሃበ፣ እዚ ዘረባ መንግስቲ ደይመለሰ፣ ንምንታይ ሱቕ ኢሉ? ብዛዕባ እዚ ዶብ ንምንታይ ደይልዕሎ? መንግስቲ መምስ ዝጠረጠር ሰበይቲ ኣይጠርጥን እዩ። መምስ ዝሃውተተ ሰብኣይ ኣይህውትትን እዩ። መምስ ዝሓመመ ኣይሓምምን እዩ። ሓዱሽ መንግስቲ ከዓ የብልናን። ይገብር ብተግባር፣ ይሰርሕ ብተግባር እምበር ብመልሓሱ ድምድር መንግስቲ የለን። ስለምንታይ ዘይዛረብ? ንዓኹም ክሕሸኩም ክትሓምዩ። ስለምንታይ ዘይዛረብ? ንዓኹም ክሕሸክን ክትሓምያ። ህዝባዊ ግንባር ብምስጢር ይጓዓዝ፣ ብምስጢር ስርሑ ይሰርሕ፣ ብምስጢሩ ከዓ ይዕወት። ልዕሊ እዚ ካልእ ኣለዎ ናይ ህዝባዊ ግንባር። ሕጂ ከም ቻይና ዘይተቐየረ፣ ሕጂ ከም ኢትዮጵያ ዘይተቐየረ፣ ሕጂ ከም ሱዳን ዘይተቐየረ፣ ከምኡ ዝበሃል ኤርትራዊ ትሓስብ ተለኻ በኺርካ ኣለኻ። ኣብ ምስራሕ እምበር ኣብ ምዝራብ የለን። ካብ ቀደም እውን ባህልና ኣይኮነን። እንኳን ኣብዚ ዘለና ኣብቲ ውሽጢ ሃገር ዘለዉ እውን ኣይፈልጥዎን እዮም። ንዘይሓመመ ሓሚሙ፣ ንዘይሞተ ሞይቱ ምባል፣ እዚ ናይ ፕሮፓጋንዳ ሃልክኻ ከምኡ እዩ። መንግስቲ ዘይተዛረበ ትበሃል፣ እታ ኤሪ ቲቪ ደምፀቶ እንተሰማዕካዮ ፅቡቕ። ኣይናተይና እዛ ኤሪ ቲቪ ኢልካ እንድሕር ዘይትከታተላ ኮንካ ግደፎ። ካብኡ ንላዕሊ ግን ኣይዝረብን እዩ እታ ሃገር። ሕሉፍ ሕሉፍ ኢቱ ሎማዓንቲ ኣደይ ግስቶ ገይሻ ስለምንታይ ዘይተዛረበላ? ስለምንታይ ኣቦይ ግስቶ ተመሊሱ ሎማዓንቲ ዘይተዛረበሉ? ከምኡ ዓይነት ቀንጠመንጢ ኸ ኣይኮነን። መንግስቲ ክበሃል ከሎ እኮ ምሒር ምቕሉል ይኹን ደኣ እቲ መንግስትና፣ ምሒር ለዋህ ደኣ ይኹን፣ ምሒር ምስ ህዝቡ ርክብ ሃልዎ እምበር፣ ደድለፍለፎ፣ ደድሓመሙ፣ ደድሕር ጽሉላ ትኸይድ፣ ደድሕር ድነፈሱ ክየድ። መን ዶ ጥዑይ ኣሎ ኣብ ሶሻል ሚድያ? ኩላ ነፊሳ እንደ። ስለዚ ወያነ ከምዚ ዓይነት ፕሮፓጋንዳ ጥቀሙ ስለ ዘለዉ፣ እዚ ምምልካት ዶብ ከዓ ንዓና ስለ ዝምልከት፣ መዓስ ንገብሮ ንዓጋመ ዝጥዕሞ ኣይኮንና ንገብሮ። መዓስ ንገብሮ ንጉሪላ ማሕበር ለማነ ትግራይ ዝጥዕመና ኣይኮንና ንገብሮ። እቲ ምምልካት ዶብ ብሰዓትን ዕለትን ግን ክግበር እዩ። ኣየናይ ይቕድም ኣየናይ ይድሕር ከዓ ንመሪሕ መንግስቲ ኤርትራ እዩ ዝምልከት። ወያነ ከምኡ ኢልኩም ጉሪላታት ሰሪዕኹም ንህዝቢ ስረ ከተፍትሑ፣ ንህዝቢ ፋሕፋሕ ከተብሉ ትገብርዎ። እቲ ብዚ ዲያስፖራ ዘሎ ንርእሱ ተጸንዐ ጽቡቕ፣ ኣይጸንዕን እየ ተበለ ከዓ ዋላ ኡጋንዳዊ ቀይር፣ ዋላ ካናዳዊ ቀይር፣ ዋላ ኢትዮጵያዊ ትግራዋይ ቀይር፣ ዘገድስ ኣይኮነን መንግስቲ ኤርትራ። ዘገድሰና እውን ኣይኮነን። ብሓፈሻ እቶም ኤርትራውያን ከምዚ ዓይነት መርገጺ ዘይብሉ ሰብ ዋላ ሓንቲ ኣይጠቅምን ይኾን፣ ኣይጠቅምን እዩ። ስለዚ ምናልባት ኣብ ኩናት ከሎ ዲቕ እንዳበለ ኩናት እንድሕር ብጾትካ ገዲፎምኻ ድኸዱ እዮም፣ እንድሕር ሃዲሞም ተተቐንጸሉስ ኩሉ ሓደ ኣብ ሩሱን ኩናት ዘየድሓኑኻስ ንጽባሕ ንግሆ ወሊዶም ዘሚዶም ክጠቕሙኒ እዮም ኣይበሃልን። እንታይ ገብሩልካ? ስለዚ ኣብዚ ጥንቃቐ ክሓተና እዩ። እዚ ናይ ዲጂታል ወያነ ዝግበር ዘሎ መስመርኩም ኣስሕትኹም ኣለዉ፣ መስመርኩም ኣይትስሓቱ እቶም ህዝቢ። ሓራይ እስያስ ኣይከሰርናን ኢሉ 20,000 ሰማእታት ከፊልና፣ 20,000 ስንኩላን ከፊልና፣ ስለምንታይ ኣይከሰርናን ኢሉ? እዚ ንምንታይ እዩ? ኦኬ፣ ብፍላይ ኣብዚኣ ሓዙ። እስያስ ኣይከሰርናን ኢሉ። ወ ክሳራ እንታይ ማለት እዩ? መኽስብ ከ እንታይ ማለት እዩ? 20,000 ሰማእታት ክስሕቑ ኣይኮነን ተሰዊኦም። ሃገር ከይትድፈር ልእላውነት ከኽብሩ እዮም ተደፍዮም። 20,000 ስንኩላን ክጻወቱ እንዳ ዲስኮ ኣይኮኑን ተሰንኪሎም። ሃገር ከውሕሱ፣ ሃገር ከድሕኑ። ኣብዚ 20 ዓመት ናይ ፖለቲካ ግጥም ዝነበረ፣ ጥምጥም ዝነበረ፣ ንኤርትራ ንምድምሳስ፣ ንኤርትራ ንምጥፋእ፣ ዓለም ብምልእታ ኣብ ልዕሌና ዘይተኣወጀ ኩናት የለን። ክሳብ ሳልሳይ ወራር ብሓዊ ተፈቲና፣ ብሉጻን ሕሩያን ከፊልና። ድሕሪኡ ዝሑል ኩናት ተኣዊጅልና፣ ንዕኡ እውን መኪትና ሰጊርና። ድሕሪኡ ሁማን ትራፊክን ኣብ ልዕሌና ፍልሰት ደቂ ሰባት መንእሰያት ተኣዊጅልና፣ ንዕኡ እውን መኪትና። ኣብ ድሕሪኡ እገዳ ኣብ ልዕሌና ብእግርናን ብኢድናን ብኸብድናን ተኣሲርና፣ ንዕኡ እውን መኪትና ስዒርና። ስለዚ ከሲርና ዶ ተዓዊትና? ፖለቲካ ግጥም እዩ። ግጥም ፖለቲካ ነቲ ዝገበርካዮ፣ ነቲ ዝኸፈልካዮ ዋጋ እንተዘይተሳዒርካሉ ዓወት ይበሃል። እዚ መኽስብካ እዩ። ብሉጻን ሕሩያን ከፊልና እንተንሰዓር ተሳዒርና ምበልና፣ ከሲርና ኸኣ ምበልና። ብሉጻን ሕሩያን ግን ብፖለቲካ እዩ፣ ንፖለቲካ ኸኣ ስዒርና ተዓዊትናሉ፣ ናይ ገዛእ ርእስና ኸኣ ኣብ ረብሓና ኸኣ ጌርናዮ። ከሲብና ዶ ከሲርና? ከሲብና። እታ ብሉጻን ሕሩያን ዝኸፈልናላ ሃገር ናትና ዶ ኮይና? እወ። ናትና ዘይክትከውን ድምነይ ነበሩ። ከሲሮም ዶ? እወ ከሲሮም። እንታይ ከሲሮም? ገንዘቦም ከሲሮም፣ ግዜኦም ከሲሮም፣ ንኹሉ ነገር ከሲሮም። ንሕና ኸ እቲ ንደልዮ ጌርና፣ ኣይተሰዓርናን። ንብሉጻን ሕሩያን ከፊልና ኸኣ ተዓዊትና፣ እንድሕር ተዓዊትና ኸኣ ከሲብና ኣለና። ስለዚ ክሳራ የብልናን ክብል ከሎ ብስውኣት ኣይኮነን ወይ ከኣ ብገንዘብ ኣይኮነን ዝብል ዘሎ። እቶም ዝተሰውኡ ብፖለቲካ መንጽር እዮም። ብፖለቲካ ኸኣ ተዓዊትና ኣሎ እምበር ኣይከሰርናን። ሕጂ እውን እታ ሓያል ኣሜሪካ ትበሃል፣ እተን ሓያላት ምዕራባውያን ዝበሃላ ኣብ እግርና መፅአን እንድሕር ሰጊደን ዓወት እዩ። መኽስብካ እዩ። ስለዚ ናይ ሰማእታት ልዕሌኹም ኣኽብሮት መንግስቲ፣ ልዕሌኹም ከኣ ይሓፍሮት መንግስቲ። ብዛዕባ ሰማእታት ኣይኮነን ዝዛረብ፣ ብዛዕባ ፖለቲካ ዝተሰውእሉ ሰማእታት፣ ብዛዕባ ፖለቲካ ንስለ ሃገር ኢሎም ኣሽሓት ምሩፃን ዝተኸፍሉ ቅድሚ ናፅነትን ድሕሪ ናፅነትን። ነዚ ጉዳይ እዚ ኩሉ ኣብ ልዕሌና ንምጥፋእ ኢሉ ዝተኣወጀ ብምዕራባውያን ይኹን ብጎረባብትና ኣብ ልዕሌና ዝተኣወጀ ኩናታት ብዝተፈላለየ ንሕና ከዓ ነዚ ስዒርናሲ ኣብዚ ዞባና ዘይኮነሲ ኣብ ዞባ ቀርኒ ኣፍሪቃ ሰላምን ፍቕርን ብልፅግትን ዝኾነት ሃገር እንሆ ሰላም ጀሚሩ፣ እንሆ ከዓ እቲ መኽስብ ተረኺቡ። ልዕሊ እዚ መኽስብ ኣሎ። ናበይ ኢኹም እቲ ትግርኛ? እንድሕር ትግርኛ ዘይትፈልጡ ብኣምሓርኛ ተዛረቡ። እንድሕር ኣምሓርኛ ዘይትኽእሉ ብኩናማ ተዛረቡ። እንድሕር ብኩናማ ዘይትኽእሉ ብናራ ተዛረቡ ወይ ብዓረብ ተዛረቡ። ትግርኛ ግን ትግርኛ እዩ። ኣብ ልዕሊ ትግርኛ ከሽካዕልል ዝደሊ ካብ ሃመማ ሓኸለ ደውፅእ ትግርኛ ዝፈልጥ ተኮይኑ ሰብ ብትግርኛ ክተሽኩዖ ይትኽእል ኢና። ናይ ፖለቲካ ጥምጥም ስለ ዝነበረ ብፖለቲካ መዳይ ከዓ መሪሕነት ህዝባዊ ግንባር ንህዝቢ ኤርትራን ተዓዊቱን ከሲቡን ወፂኡ ኣብ መበል 21 ክፍለ ዘመን ዕዉት ናይ ፖለቲካ እንተኢልና ንሕና ኢና። ክዱ ዓለም እንታይ ክትገብር መፅሓፍቲ ክትሓትም ትኸይድ ኣላ። ኤርትራ ከመይ ጌራ ሰጊራቶ ነዚ ኩሉ ተፃብኦ፣ ከመይ ጌራ ነዚ ኩሉ ሽግር ክዱ እቶም ምሁራን ዝበሃሉ ኣብኡ ከዱ ኣለዉ። እዚ እዩ እቲ መኽስብ ዝበሃል እሞ መኽስብ ብገንዘብ ከማኹም ኣይኮነት ንወያነ ደድሃበትኩም ምጥፋሽን ምኽሳርን ወይ ከዓ ገለመለ ዝበሃል መኽስብ ናይ ፖለቲካ እዩ። ካስባናት እምበር ካስራናት እውን ኣይኮናን። ስለዚ መሪሕነት ህዝባዊ ግንባር ወይ ክቡር ፕሬዚደንትና እንድሕር ተተዛሪቡ ብፖለቲካ መዳይ እወ ሕጂ እውን ከሲብና እምበር ኣይከሰርናን። ከፊልናሉ ዋጋ እወ ግን ተዓዊትናሉ ኢና። ስለዚ እዚ እቲ ናይ ፖለቲካ እቲ መኽስብ ዝበሃል እዚ ኣቃጫጭሱ ኢልኩም ኣይትዛረቡ። ትግርኛ እንድሕር ዘይትኽእሉ ብካልእ ቋንቋ ተዛረቡ። ሓራይ ዝገብሮ ምስ ኢትዮጵያ ዝኾነ ይኹን ህዝቢ ዘይምልከቶ። ህዝብን መንግስትን ንምንታይ ሓደ ኣካል ዘይኮነን? እወ ህዝብን መንግስትን ሓደ ኣካል እዩ። መንግስቲ ዝገብሮ ኩሉ ሻዕ ህዝቢ ኢድ ኣለዎ። ገዛ ገዛ ከይዱ ግን ኣይኮነን መንግስቲ ክነግር። ኣብ መንጎናን ኣብ መንጎ ኢትዮጵያን ዝተፈረመ ሸውዓተ ውዕላት ኣሎ። ብኤሪ ቲቪ ከዓ ተዛሪቡ ዓንቀፅ ብዓንቀፅ። እተን ሓሙሽተ ውዕላት ኣብ ውሽጢ ኤርትራ፣ እተን ክልተ ተደመሮ ማለት እዩ መሸንካ እዚአን ከዓ ኣብተን ዝረኣናየን ሃገራት ኣዕራብ ኣብኡ ከይዱ ተፈሪሙ። ሸውዓተ ዓንቀፅ ዝሓዘ ኣየናይ ኣየናይ እዩ ተነጊርኩም፣ ኣነ ክነግመልኩም ኣይደልን በብሓደ። ስለዚ ገገዛኹም ከይዱ ንዓሞ ክስቶ ንዓስማዓኒ ክትኣምነኒ ንዓሞ ክስቶ ከምዚ እንዳለ ዝበሃል ነገር የለን። ኣብ መንጎናን ኣብ መንጎ ኢትዮጵያን ዝተፈረመ ውዕል ኩሉ ብመንግስቲ ኤርትራ ብሓተታ ብኤሪ ቲቪ ተገሊጹ እዩ። ነዚ ኣይሰማዕኹ እንተኢሉ እዝንኻ ቆሪፅካ ጓሓፎ። በዚ ግን ሰብ ኣይተዳናግሩ። በዚ ኣሽካዕላል ኣይኮነን። ተዛሪባትሉ እያ፣ ተዛሪብሉ። ንጎ ንጎ ግን ኣይዛረብን፣ ስራሕ ኣለዎም ካልእ። ካልእ ኢትዮጵያውያን ብዛዕባ ባሕሪ ለይትን ቀትርን ይምድሩ ኣለዉ። በዓል ለማ መንገርሳ፣ በዓል እዞም ምሩኻት ዝነበሩ ጀነራላት። ኦኬ፣ ጽቡቕ። ጀነራል ጨመዳ ሪኢኹሞ ዶ? ኣይተሰዓርናን ኢሉ። ንሕና ብሓይሊ ሻዕብያ ኣይኮንናን ወፂና ኢልዎ። ኣይትበል ትብሎ? ይበል። መን ደኣ ደዩ ጽንሕ ደኣ ኣብ ኤርትራ? ብሃይማኖት ወፂኡ ብጸሎት? ብውድብ ሕራት ሃገራት ዳ ውፃእ ተባሂሉ? ኣፍንጭኡ ምስ ተደሰቐ ንኣሜሪካ ሃዲሙ ኸይዱ። ከም ሓደ ኩርኩር ከዓ ኣብ ሓደ ጋቢ ይዓቢ ኣሎ። ስለዚ ንምንታይ ኣይተሰዓርናን ኢሉ ኢልካ ዲኻ ትዛረብ? እፍክር ኣሎ። እፍክር። መንግስቱ ሃይለማርያም ዝፍክር ነይሩ እንዲ ደም እንዳኸዓወ። እንታይ መናዕና ንኤርትራውያን? ይፈክር። ሃይለ ስላሴ እኮ ሓወልቲ ነይሩ ኣብ ኤርትራ። እዎ ፈሪሱ። ሃይለ ስላሴ ሓወልቲ ኣብ ኣዲስ ኣበባ ተገይሩሉ፣ ገበረሉ ኣብ ዓዲ እንዲ። ለማ መንገርሳ ብዛዕባ ባሕሪ ክህልወና ይበል። ለማ መንገርሳ እንታይ ድዩ? እሱ ክትምነ ክእል እዩ። ኣይትተምነ ትብሎ፣ ክሓልም ክእል እዩ። ኣይትሕለሙ ትብሎም ዲኹም ኢትዮጵያ? እሕለሙ። ንኸይሓልሙ ኣእዛኖምን ዓይኖምን ድውትፍ ሓይሊ የለን። ንኸይውንኑ ግን ብኣካል ብግብሪ ህዝብን መንግስትን ኤርትራ ኣሎ። ንኽሓልምሲ ኣብ ሰማይ ሓዲረ ሎሚ እሞ ሓንቲ ነፋሪት ሒዘ እንተኢሉ ሰብ ትኸልኦ ዲኻ? ለማ መንገርሳ ይሕለም፣ ጨመዳ ይሕለም፣ ዋላ ተንቤና ይሕለም። ንሕልሚ ኣይትኸልዎም፣ ብሓይሊ ኣይትኸልዎም። እንታይ ኢኹም ንምዃን ከ ኣራእስ ኣለኩም ዲቶም ከምኡ ኢልኩም ትዛረቡ? ንሰብ ኣይትሕለም ኣይትብሎን ኢኻ፣ ኣይትመነ ኸ ኣይትብሎን ኢኻ። ኣይትመነን ኣይትብሎን ኢኻ። ክምነ ኣለዎ፣ ክሓልም ኣለዎ፣ ናቱ ጉዳይ እዩ። ዋና ንክኸውን ዲ ኣይከውን ግን እንታይ ገደሰና ውጣቱ? ዋናታት ኣለዋ፣ መን ምስ ኣቕረቦ? እዚ ኣበሃህላ እዚ ሕጂ ንሓንጎል ሰብ ምሽርሻር ዝበሃል ኣሎ። ከምዚ እዮም ዝብሉ ዘለዉ ምሕላም። ካብ ቀዳሞት ሓለምቲ ብባሕሪ ተጋሩ፣ ከመይ ጌርኩም ዳ ንተጋሩ ትፈትዎም ኣለኹም? እቲ ቃል ናይ ገብሩ ኣስራት ኣይትፈልጥዎን ዲኹም? እቶም ከምኡ ኢልኩም ኤርትራውያን ትማገቱ ዘለኹም ኣይትፈልጥዎን ዲኹም? ናይ ጀነራል ጻድቃን ትዛረቡ ደሎ ኣይትሰምዑን ዲኹም ትግርኛ? ዋይዳ ነዚኦም ዘይትማገትሎም? ተጋሩ ከምዚ ይብሉ ኣለዉ ዶ ይትብሉ? በጀካ ኣምሓሩ ከምዚኣ ይብሉ ኣለዉ፣ ኦሮሞ ከምዚኣ ይብሉ ኣለዉ። ንመንፅር ክትፈልጥዎ ዘለኩም ንልቢ ክኾነና፣ እዞም ከምዚ ዓይኖም ዝዛረቡ ዘለዉ ንትግራይ ከይትጥንቀፎም ከይትሕንጠጦም እንታይ ስለ ዝኾኑ እዩ ፀገሞም? ቀዳማይ ዲጂታል ምወላ እዩ። ካልኣይ እዚ መበቆል ዝበሃል በባሓጎየ ኣደይ ዝበሃል ኣሎ። ካልኣይ ከዓ ዕሱብነት፣ ሳልሳይ ከዓ እዚ ዕሱብነት ዝበሃል ኣሎ ብኸብድኻ። ብዛዕባ ትግራዋይ ትዛረቦ ፅድቂ፣ ብዛዕባ ኣምሓራይ ትዛረቦ ኦሮሞ ጭንቂ። መን ኢኻ ከምኡ ኢልካ ትዛረብ ኤርትራዊ? ፃድቃን ይዛረብ ኣሎ፣ ገብሩ ኣስራት ይዛረብ ኣሎ፣ ኣባ ፀሃየ ይዛረብ ኣሎ፣ ኣበይ ስብሓት ይዛረብ ኣሎ። ዋይ ደኣ ነዚኦም ብዛዕባ ባሕሪ ይዛረቡ ኣለዉ፣ ነዞም ተጋሩ እዚኦም ነጥፋ እዮም ዘይትብሉ ደኣ፣ እቶም ተሓለቕቲ ትመስሉ ናይ ኤርትራ ሸይጥዋ ትብሉ ዘለኹም ዘይትዛረቡ ደኣ ብዛዕባ እዚኦም? ትርጉም እኮ ቃል ብቃል እኮ ንስኹም ተጋሩ እኮ ኢኹም። ዋላ ኤርትራውያን መንነት ኣብ ጅባ ኣለኹም። ጠበቓ ናይ ትግራይ ዝኾነ ሰብ ትግራዋይ እዩ። ብትግራዋይ ክሰዓር እየ ዝበለ መዓኮር ትግራይ ክሓፅብ እየ ብገንዘብ ዝበለ ሕፀብ ኮይኑ፣ ነዚ ህዝብን ነዚ ሃገርን ግን ሰላም ዘይትህብዋ እንታይ ገይራትኩም? እዛ ሃገር እዚኣ እኮ ብሉፃን ሕሩያን እዮም ተኸፊሎምላ። ብመልሓሶም ጀጋኑ ኣይኮነን ተኸፊሎም እዮም። ተጋሩ ኣሕዋትና እዮም፣ ተጋሩ ኣዝማድና እዮም። እወ ነቲ ዘይስኖ እምኒ ትቕርጥመሉ ዶ? እወ ኣሕዋትኩም። ነቶም ስኒ ዘይብልኩም ብእምኒ ኣሕዋትኩም ትቕርመጡ፣ እወ ኣሕዋትኩም እዮም። ነቶም ኣማዕዲኹም ሓዊ መብራህቲ እምበር ዝቐትል ምዃኑ ዘንድድ ምዃኑ ዘይትፈልጡ፣ እወ ኣሕዋትኩም። እቶም ከምኡ ኢልኩም ትኾኑ እኮ ኣሕዋትኩም፣ እወ ኣሕዋትኩም ኢና እኮ ይብልና። ኢና ወረ በሉ፣ ተጋሩ ኢና ኢልኩም ኪዱ። እምነትና እምነት ትግራይ እዩ፣ ኪዱ። ተጋሩ ንባሕርና ክብሉ ብሉፃን ሕሩያን ኣኽፊሎምና፣ ንመሬትና ክብሉ ብሉፃን ሕሩያን ኣኽፊሎምና፣ ንብረትና ዘሚቶም ከይዶም፣ ንሶም ኣሕዋትኩም ኣሕዋትና ትብሉ፣ እዚኦም ከዓ ቀተልትና ትብሉ። እምባእ ኣነ ምናልባት እዛ ሃገር እዚኣ ሰብ ኣለዋ እንድዩ፣ ዋናታት ኣለዋ። ናይ ብሓቂ ግን ሓንቲ መዓልቲ ስልጣን እንተትወሃበኒ ነቶም ከምዚ ትብሉ ሰባት ብልቢ እየ ዝብለኩም። ኣነ ብጣዕሚ እዩ ዝስምዓኒ። ህዝቢ ኤርትራ ሲ ብትግራዋይ ካብ 1957 ጀሚሩ ስጋብ ዛ ሕጂ ዕለት ምስ ተዘምተን ምስ ተቐትለን ምስ ተሓርደን እዩ ስጋብ ዛ ሕጂ ዕለት ብትግራዋይ። እዚኦም ኣሕዋትና እዮም፣ ጸላእትና ኣይኮኑን ትብል ኤርትራዊ እንተለኻ፣ ኣይኮንኩን ኤርትራዊ ዶ ትብል? ካብ ከምኡ ትብል ምስኦም ዶ ትኸይድ? ካብ ከምኡ ትብል ምስኦም ዶ ትኸዲ? ኣቦታትና ጮማን ጠስምን ዝበልዑ ዝነበሩ ከብቶም ተዘሚተን፣ ግራቶም ተዘሚቱ፣ ገንዘቦም ተዘሚቱ፣ ህይወቶም ሓመድ ኣዳም ከይለበሰ ኣብ ባሕሪ ኣብ መሬት ተገቲቱ ኣሎ። እዚኦም ብህዝቢ ደረጃ ሓንቲ ይገበሩና፣ ኣብ ድሕሸካ ሰፊርካ፣ እወ ኣስመራ ኣይኣተውን ይኾኑ፣ እወ ከረን ኣይኣተውን ይኾኑ፣ ተጋሩ ኣይበደሉኹምን ይኾኑ። እቶም ኣብኡ ዘለዉ ኣሕዋትኩም ኣሕዋትናን እዮም ትብሉ ተኾንኩም፣ ብዛዕባ ሃገርን ህዝብን ዘይትግደሱ ሰባት ኢኹም። ብዛዕባ ኣብ ዝለወስኩሞ ቢሑቕ ከምዚ ወይ ከዓ ኣብ ደይ ውራይኩም ከይድኩም መኾስ ተኹሱ እዩ፣ ጻሕሊ ተኹሱ ማለት እዩ። ከምዚ ዓይነት ሰባት ኣለኹም፣ ከምዚ ዓይነት ሰባት ኣለኹም። ንምንታይ ግን ከምኡ ትብሉ? ዋይ ነዚ ህዝቢ ከምዚ ጌርኩም ትመቃቅልዎ? ክንደይ እኳ ኣላ ዓሻ ኢሉ ኣቦና ስብሓት ኤፍሬም። እንታይ እሞ ኣለዎ እዩ? ምስዞም ተጋሩስ ኣሕዋት ዘይንኸውን? ካብ ኣሕዋት ትኸውን ንሶም ክኸዱልካ ሓይሽ ኢልዎ። ሓቁ እዩ። ናይዚ ኩሉ ኣብ ልዕሊ ህዝብና ዝተገብረ ኤርትራዊ ኣይሕተትኒ ኣይተበደልኩን እንድሕር ኢሉ ብዛዕባ ኣዲኡን ኣቡኡን ጥራይ ዝሓስብ ሰብ እዩ። ዓሻ እዩ። ዋላ እዞም ተሰውኡ እውን ዘመድ ዘይብሉ እንድሕር ኮይኑ ዋላ ከም ዘይተሰውኡ ዝቆፅሮ ማለት እኳ እዩ። ስለዚ ኣምሓሩ ብዛዕባ ባሕሪ ክዛረቡ፣ ተጋሩ ብዛዕባ ባሕሪ ክዛረቡ ሓላል፣ ነምሓራይ ንኦሮሞን ሓራም ዝበለስ በየናይ ዓንቀፅ ኢኹም ረኺብኩሞ? በየናይ ዓንቀፅ ኢኹም? ኣበይ ኢኹም ከ ረኺብኩሞ? ስለምንታይ ስለ ተጋሩ ሕማቕ ዝዛረቦ ዘለዉ ደይተኣርይዎ ዳ? እሶም ስለ ዝምውልዎም ዘለዉ እየ ሕጂ ነቲ ምወላ ከምፃልኩም ደልየ። እሶም ስለ ዝምውልዎም ዘለዉ። ሎሚ እንተ ብሰበይትኻ፣ እንተ ብሓትነኻ፣ እንተ በቦኻ ምውል ዝበሃል መፂኡ ኣሎ። ምወላ እዩ። እዚ ተኣኪቡ ዘሎ ገንዘብ ሓራም ገና ስጋዕታ ዘላ ትንፋስ ኩሉ ሻዕ ምውዛዕ ዝበሃል ኣሎ። ምውዛዕ ዝበሃል ኣሎ። ስለዚ እዚኣ እባ ተዛረብ፣ ኣምሓራይ ከምዚኣ ብል ኣሎ፣ ትግራዋይ ከምዚኣ ብል ኣሎ ዘይብል ኤርትራዊ ኤርትራዊ ኣይበል። ሓሰውቲ፣ ከዳዓት፣ ጠላማት፣ መዳናገርቲ፣ ሎቕማጻት፣ ኣእምሮ ዘይብልኩም፣ ቁሹሻት፣ ዕሱባት ሰባት ጥራሕ ኢኹም ከምኡ ትገብሩ። ኣብቲ ሓቂ ግን እቲ ትግራዋይ ዝብሎ ዘለውን ስምዓዮ። እንድሕር ንሃገር ተሓለኹም፣ እንታይ እዮም እዞም ተጋሩ ሰላም ዘይሂቡና? ሕጂ ከዓ ብዛዕባ ባሕሪ ዝዛረቡ ኣለዉ፣ ሕጂ ከዓ ብዛዕባ ሰላም ዝዘርጉ ኣለዉ። ከምኡ ደኣ ዘይትብል ኤርትራዊ ተኾንካ፣ ንሰላም ትደሊ እንድሕር ኮንካ፣ ንራህዋ ንህዝብኻ ትድንግጽ እንድሕር ኮንካ፣ ነቶም ዝሓለፉ ሰማእታትካ ትድንግጸሎም ተኾንካ፣ ቅድም ንትግራዋይ ካብቲ ዘለዎ መሬት ውጻእ። ተጋሩ ክወጹልና ኣለዎም፣ ተጋሩ ኢዶም ክሕዙልና ኣለዎም፣ ኣፎም ክእክቡልና ኣለዎም ክትብል ይግባኣካ ኤርትራዊ እንተኾንካ። እዚ መንነት ግን ኣነ ዘይኣምነሉ ነገር እንታይ ኣሎ? ኩሉ ግዜ መንነት ኣብዚ ጁባኻ ከምዚ ጌርካ ሒዝካዮ ምኻድ ቀሊል እዩ። መንነት ኤርትራ ክቡርን ሕፉርን ደምን ዓጽምን ዝተኸፍሎ ኤርትራዊ መንነት እዩ። እዚ ኤርትራዊ መንነት ክሳብ ዘለኻ ብህይወት እውን ዋላ ካብ ሕሜታ እውን ለይትን ቀትርን ነዚ መንነት እዚ ክትከላኸለሉ ኣለካ። ኤርትራዊ እየ ክትብል እንድሕር ኮንካ ዋጋ እውን ክትከፍለሉ ኣለካ። ጽልኢ፣ ቅርሕንቲ፣ ብሃገርካ ክሕመ ከሎ ኖ ክትብል ኣለካ። ኣብ ልዕሌኻ ዝዘንብ ወረ ውግእን ውግእን ወረ ውግእን ጸለመን ዘይተኣደነን ነዚኣ ዘይትከላኸለላ ኤርትራዊ ትብል ዘይትጥንጥኖ እታ ሃገር ዘይትተርፋ። ሓኸኽ ኣቢልካ መንነት ንደደቢትካ ዘይትኸደላ። እዚ ህዝቢ እዚ፣ እዚ ሃገር እዚ ክቡርን ዋጋን ከፊሉ ንጸላኢ ደው እዩ ዝብል። ቀዳማይ ጸላኢ ህዝቢ ኤርትራ ኸኣ ትግራዋይ እዩ። ቀዳማይ፣ እቶም ብፍላይ ከምኡ ኢልኩም ትምድሩ ዘለኹም፣ እዚ ሕጂ ዲጂታል ዝምወለኩም ዘሎ፣ ቀዳማይ ጸላኢ ህዝቢ ኤርትራን መንግስቲ ኤርትራን ትግራዋይ እዩ። 27 ዓመት ብዘለዎ ስልጣን ተጠቒሙ ምስ ምዕራባውያን ተመሻሪኹ ንኤርትራ ንምጽናት ካብቶም ቀዳሞት ናይ በዓል ሃይለ ስላሴ ዝኸፍእ ገበን ኣብ ልዕሊ ገበን፣ ጽልኢ ኣብ ልዕሊ ጽልኢ፣ ዝምታ ኣብ ልዕሊ ዝምታ ዝፈጸመ ኣብ ህዝብን መንግስትን ሃገረ ኤርትራ እዩ። እስያስ ዝሓረሶ መለስ ሓፍሶ እንዳበላ ኣዴታት ተንቤን እኽሊ ጽዒነን ክኸዳ፣ ክዳውንቲ መንከሽከሽን ዕትሮ ከይተረፈ ናይ በዓል ኣደይ ጽዒነን ዝኸዳ ኣዴታት ተጋሩ እየን። ቀዳማይ ጸላኢ ኣንጻር ህዝቢ ኤርትራ ትግራዋይ እዩ። ትግራዋይ ጸላኢ ኣይኮነን ትብል ሰብ ተለኻ ደንቆሮ፣ ንስኻ ኢኻ ጸላኢና እሞ ኪድ ምስኦም ምባል ጥራይ እዩ። ስለዚ ጸላኢና ክንፈልጥ ኣለና። ፈታዊና ንፈልጥ፣ ጸላኢና ከኣ ንፈልጥ። ሕራይ። እዞም ብዛዕባ ባሕሪ ዝብሉ ዘለዉ ቀዳሞት ተጋሩ እዮም ባሕሪ ዝዛረቡ ዘለዉ፣ እቶም ባሕሪ ቅድም ንዖም ተቃወሙ ማለት እዩ። ምናልባት መንግስቲ ከም መንግስቲ ክንብል ከለና ሕጂ መንግስቲ ከም መንግስቲ ኢና ንብል። መንግስቲ ኤርትራ ከም መንግስቲ እቲ ዝከኣሎ እቲ ነቲ ሃገርን ህዝብን ዝኸውን ይሰርሕ ኣሎ። መንግስቲ ከም መንግስቲ ኤርትራ ማለት እዩ። መንግስቲ ኤርትራ ካብቶም ሰሪሐ ኢሉ ዘይጀሃር እዩ። ካብቶም ገይረ ኢሉ ዘይንየት እዩ። ካብቶም ጽቡቕ ክገብር ከሎ ዘይተዛረበ ዘይበልኩም ብዛዕባ ካልእ ዘይዛረብ ትብሉ ግን እዛ ሃገር እዚኣ ንምህናጻ ዋላ ኮለል ከይበልና ኣብ ኤሪትራ ብኸመይ ይነብር ኣሎ ህዝብና? መንግስቲ ኤሪትራ ሓያል ኮይኑ እዩ እምበር ብኸመይ የንብሮ ኣሎ ህዝብና ምበልኩም። ኩሉ ብዶላር ይግዛእ። ኣታዊ ዶላር ዘይብላ ሃገር ከኣ ኤርትራ ጥራይ እያ። ኩሉ ብዶላር እዩ ዝግዛእ። ኩሉ ብዶላር ይግዛእ። ዋላ እዛ ፊኖ ብዶላር እያ ትግዛእ። ኣታዊ ዶላር ግን የብልናን። መንግስቲ ድጎማ ይገብሮ ነዚ ብዓቕሙ። ኩሉ ነዳዲ ካብ ደገ ብዶላር ይግዛእ። ኩሉ መንግስቲ ከኣ ድጎማ ብናጻ እዩ ህዝቢ ኤርትራ ካብ ኤርትራ ናብ ኤርትራ ድንቀሳቐስ። ኩሉ ኤሌክትሪክ ዝኣቱ ዘሎ ብዶላር እዩ። መንግስቲ ኤርትራ ግን ብናቕፋ እዩ ዘኽፍሎ ንሕብረተሰቡ። ካበይ ኣምጺእዎ እዚ መንግስቲ እዚ? ብኢድን ብእግሩን ተኣጒዱ ዝበለ ሰብ ግን ኣይረኣናን። መብራህቲ የለን ኣብታ ሃገር፣ ለውጢ መጺኡ ኣብታ ሃገር። ሕጂ ኸኣ ከቢርና እንድሕር ኢልካ ሰብ እንታይ ኢኻ ትብሎ? እሞ ድቅስ እሞ ብድቅስካ ከለኹ መዓር ከብልዓካ ኢኻ ትብሎ። ደቅስ እሞ ብድቅስካ ከለኹ መዓር ከብልዓካ። ከምዚ ዓይነት ሕብረተሰብ እንድሕር ኣሎ፣ ከምዚ ዓይነት ሰብ ዝዛረብ ተሎ፣ ዋ፣ ደቅስ እሞ መዓር ከብልዓካ በሎ። ርሂጹ ክበልዕ ኣሎ፣ ኣድልዎ ኤሌክትሪክ እቱ፣ ኣየድልዮን ብዕንጨቲ ይጥቀም። ዓቕሚ ኣለዎ ከፍል፣ ዓቕሚ ይብሉን ከኣ ገድፎ ኮንታተረ። እንኳን ብዶላር ገዚኡ ብዶላር ኣየኽፍሎን ነቲ ህዝቢ። ኩሉ ብድጎማ ገይሩ ደናብሮ ዘሎ። ካበይ ኣምጽእዎ ኢልና ዘይሓሰብናስ፣ ሕጂ ይሂባ ከምዚ ደይተገብረ፣ ለውጢ ደይመጽእ፣ ኣብ 6 ወርሒ ንስኻን እንኳን ሓደ ሰብኣይን ሰበይትን ሓዳሩ ለውጢ ደምጽእ ሰብ የለን። ኣብ 6 ወርሒ ለውጢ ደይመጽእ፣ ለውጢ ኸኣ መጺኡ ኣሎ። ናይ ዕዳጋ ሽግር ኣጋጢሙ ነይሩ። ናይ ዕዳጋ ኸኣ ማይ ኮይኑ ኩሉ ደቂስካ ብላዕ ኣሎ። ኩሉ ደቂስካ ብላዕ ኮይኑ። እዚ ኮነ እንተ ሓቂ ብሉኻ ሽዑ። እንታይ ዳይ ለውጢ ክመጽእ ደሎ? ኣብ መሪሕነት። መሪሕነት ህዝባዊ ግንባር እንታይ ከሽግር ነይርዎ ቀደም? ንስለ ሃገርን ህዝብን ደው ኢሉ ሓድር፣ ቀዳድ ክዳን ተኸዲኑ ደው ብል። ስለዚ መንግስቲ ከም መንግስቲ እቲ ዝከኣሎ ነታ ሃገር ዘለዋ ይገብር ኣሎ። ንህዝባዊ ግንባር ይቆሽሸ ብፖለቲካ ወይ እውን ከምዚ ገይሩ ነዛ ሃገር እዚኣ ቆርሚሙ ክሸጣ እዩ ዝብል ዘሎ ሰብ ንስኻ ኢኻ ሽይጥ ወይ ንስኺ ኢኺ ሽይጥቲ። ንስኻ ኢኻ ድርቡይ፣ ንስኻ ኢኻ ጓሓፍ ወይ ንስኺ ኢኺ ጓሓፍቲ። ከምዚ ዓይነት ካብ ክህሉ ደይክህሉ ከማን እመርጽ ኣነ። ብከምዚ ዓይነት ዜጋ ካብ ክህሉ ኣብዛ ሃገር ደይክህሉ ከማን እመርጽ። ስለዚ እቲ ዲጂታል ምወላ ዝበሃል ኣብ መንጎ ህዝብን መንግስትን ናዕቢ ንምፍጣር ከምዚታት ነንእሽተይ ቀንጢ መንጢ እንዳለዓለ ብዛዕባ ዶብን ብዛዕባ ዝብለኩም ዘለኹ ዶብ ልዕሊ ኤርትራ ድሓልየሉ ልዕሊ መንግስቲ ኤርትራ የለን። ዶብ ግዜኡን ሰዓቱን ክግበር እዩ። ወያነ ዝለኣኾም ኣይኮነን ከምኡ ዝብሉና። ብዛዕባ እዚ ኣይከሰርናን ኣንተ እውን ገሊጸልኩም ክሳራ ዝበሃል እውን የብልና። ሕጂ እውን ሓቂ እዩ ኣስምረሉ። መኽስብ እምበር ክሳራ የብልናን። ምኽንያቱ ኣብ ልዕሌና ተኣዊጁ ዝነበረ ኲናት ብመንፅር ከመይ ጌርና ከም ዝተዓወትና፣ መን ኢኻ ታታ ፊልሞን ዲኻ ገለ ትበሃል ኣፍካ ትሰድድ ዘለኻ ገሽላዕ። ስለዚ ኩሉ ግዜ ኣብዚ ኢና ክነተኩር ዘለና ማለት እዩ። ሓራይ ብዝኾነ ንዕሞ ነዚ ክጉሕፈልኩም ነዚ ጓሓፍ ትግራዋይ። ኦኬ፣ ሓራይ መንግስቲ ከም መንግስቲ ከምዚ ዓይነት መንግስቲ እንድሕር ዝሰርሕ ኣሎ ኮይኑ፣ ንሕና ህዝቢ ከም ህዝቢ ኸስ እንታይ ተራና? ህዝቢ ከም ህዝብስ እንታይ ተራና? መንግስቲ ዝገብር ኣሎ። ህዝቢ ከም ህዝቢ ኸ ነዛ ሃገር እዚኣስ እንታይ ንገብረላ እስኪ ንገሩኒ። እዞም ከምኡ ዓይነት ኣረኣእያ ናይ ጸጋም ዘለኩም ማለት እዩ፣ ወይ ከምኡ ዓይነት ቅንዕና፣ ህዝቢ ከም ህዝብስ እንታይ ንግበር ንሕና ኸ? ኣብ ሶፋ ኮንካ ምምዳር፣ ኣብ ሶፋ ኮንካ ከምዚ ደይገብር ምግባር፣ ኣብ ሶፋ ኮንካ ከምዚ ደይሰርሕ ምባል ድዩ? ወይሲ እጃምና ነበርክት ኣለና ኢና? ወይሲ ግቡእና ነበርክት ኣለና ኢና? ወይሲ ዘለና ሕቶ ንመንግስትና ነቕርብ ኣለና ኢና? ብግቡእ ኣይ ኤርትራ ኸይድና ምርኣይ ምእማን እኮ እዩ። ኤርትራ ኸይድ ኣደይ ክስቶ በፂሓ መፅያ ከምዚ ኢላትኒ፣ ኣቦይ ክስቶ በፂሑ መፅዩ ከምዚ ኢልና፣ ኣሸፋሽ ከምዚ ኢላትኒ፣ ሓደ ቀሺ ከምዚ ኢልኒ። ሰብ ድበለካ ኣይኮንካን። ከይድካ ርአ። ክትሓትት ተደሊኻ ኸ መሰልካ ክትሓትት ትኽእል ኢኻ። ከይድካ ሕተት ክትሓትት ተደሊኹ። እዚ ኩሉ ግዜ ከም ህዝቢ ንሕና ንገብሮ ቅድም ንፍለጥ። ነፍሲ ወከፍ ሰብ መሰሉ ክሕሎ፣ መሰል ሰብ ክሕሉ ኣሎ። ነፍሲ ወከፍ ሰብ ክብሩ ክሕሎ፣ ክብሪ ናይ ሰብ ክሕሉ ኣሎ። ንሰብ ከየኽበርካ፣ መሰል ከይሃብካ፣ መሰል ኣይትጸበ ወይ ከዓ ክብሪ ይትጸበ። 100 ቅርሺ ሂበ ናይ 50 ቅርሺ ሓደ ነገር እንድሕር ገዚአ፣ እታ ናይ 50 ቅርሺ ንብረተይ ኣብ ጁባይ ሒዘ፣ እታ 50 ቅርሺ ማለት ክጽበ ኣለኒ። ናይ 100 ተኾይና ግን ማለት ኣይጽበን እየ። ልክዕ ከምኡ እዩ። መሰል ናይ ደቂ ሰባት እንድሕር ኣነ ድሕሉ ኮይነ መሰለይ ክሕሉ ኣለዎ። ቅድም መሰል ክሕሉ ኣለኒ። ቅድም ክብሪ ክህብ ኣለኒ። ንሓንቲ ኣደ ዘይጠቅም ጸርፊ ትጸርፋ መሰል ናትካ ንኣ ታሕቲ ሓለኻስ ናይ መሰል ተጣባቂ ኢኻ ትብል። ንዓ ፍታሕ ዘይሃብካስ ናይ ፍትሒ ተጣባቂ ኢኻ ትብል። ቅድም ንደቂ ሰባት ፍትሒ ክወሃብ ኣሎ። ቅድም ንደቂ ሰባት መሰል ክትህብ ኣለካ። ሽዑ ኢኻ ኣነ ደላይ ፍትሕን መሰልን እየ ትብል ማለት እዩ። ካብኡ ሓለፈ ተረፈ ምናልባት ከም ሰባት ከም ህዝቢ ንሕና ግን ክንገብሮ ዝግባኣና ብዙሕ ነገር ኣሎ። እዛ ሃገር እዚኣ ሃገረ ሰማእታት እያ። ኣብ ህንፀታ እጃምና ነበርክት፣ ኣብ ልእላውነታ እጃምና ነበርክት። ነዛ ሃገር እዚኣ ኩላህና የማን ጸጋም ደው ንበለላ። ብኣፍና ዘይኮንና ክንምድረላ፣ ብኣካል ከይድና ንስርሓላ፣ ወይ ከዓ ብገንዘብና ነበርክተላ፣ ወይ ከዓ ደቂ ሰማእታትን ስንኩላ ንእለየላ ከም ህዝቢ። ነዚ ዘይገበርና ግን ወያነ ደድ ዝለኣኸትኩም፣ ወያነ ደድ ዝበለትኩም ኣምፂኹም ትግርኛ ጠምዚዝኩም ጠማዚዝኩም ነቲ ዘይፈልጥ ሰብ ክተስሕትዎ፣ ነቲ ዘይፈልጥ ሰብ ክትህውትትዎ ኣብ ምፅዓርን ኣብ ምጉያይን ዘለኹም፣ ተረፍ መረፍ ዘንበልኩም ዋላ እንታይ ክንብለኩም፣ ብተረፍ መረፍ ዶ ክንብለኩም ሲ ዋላ ዕስብስብስብ ድበልኩም ኣብ ደይ ውራይኩም ከይድኩም ፃሓላ ኣይተኽሱ እየ ድብል ኣነ። ኣብ ደይ ውራይካ ፃሓላ ከይድካ ምዃስ ጥዑም ኣይኮነን። ይሕመቕ ይፀብቕ እቲ ደይናትካ ውራይ ንዕኦም እዩ ድምልከት። ፃሓሊ ክተኸውስ ከለኻ ከይሓርር ጥራይ ደይኮነሲ መቐረት ኣለዎን የብሉን ክትፈልጦ ግን ኣይናትካን እዩ። እቲ ፃሓሊ ኣይናትካን እዩ። ፃሓሊ ናይ ትግራይ ንትግራይ እዩ። ህላወ ትግራይን ጥፍኣት ትግራይ ንተጋሩ ጥራይ እዩ። ስለዚ ኩሉ ግዜ ንሕና ኣብዚ ንገብሮ ከም ህዝቢ ቅድም ቀዳድም ግን ንሕና ንሕተተሉ ንገብር ኣለና ዶ? ኣበይ ናይ ኩርናዕ ዓለም ኢና ወይ ናይ ሃገር ኤርትራ ዘለና? ንሕና ዘለናዮ ባይታ እንተፈሊጥና ናይቲ መንግስቲ ክንዛረብ ሓላፍነትናን ግዴታናን። እንጀራ ቁሩብ ቁራቦ ለሚድካ ኣብ ድሕሸካ ሰፈር ሰፊርካ ኣብ ጥዑም ሳሎን ኮፍ ኢልካ ብዛዕባቶም ክዳኖም ዘይቀየሩ፣ ጫምኦም ዘይቀየሩ፣ ንስለ ሃገሮምን ክብሮምን መንነቶምን ዘይቀየሩ ኣቦን ኣደን ምዝራብ ግን እዚ ኣብ ደይ ፃሓልኻ ከይድካ ምውራይ ደይኮነስ ጠቕላላ እውን ስንፍና ናትካ ምግላፅ ማለት እዩ፣ ወይ ምግላፅ ናትኩም ማለት እዩ። ስለዚ እዚ ዲጂታል ዝበሃል ቅድም ንዓኡ ኣይገልፅን እዩ። ዲጂታል እንታይ ትገብር? ይምውል ጥራይ እሞ ብሃገራውያን ተመሲሎም ሕጂ ረኣዩ ክንድዚ ሃገራውያን ነይሮም ነቕነቕ ኢሎም፣ ክንድዚ ሃገራውያን ነቕነቕ ኢሎም። እዚ መንግስቲ ሓበሬታ ስለ ዘይሃበ፣ እዚ መንግስቲ ስለ ዘይተዛረበ፣ መንግስቲ ኤርትራ ክዛረብ ኢሉ ዝፅበ ሰብ ተሎ ሰማይን ምድርን ክግምጠል ይቐሎ። ቅበፁ፣ ንቐፁ። ህዝባዊ ግንባር ኣብ ስራሕ እምበር ኣብ ምልፍላፍ ኣይነበረን፣ የለን። ካ ሕጂ ካብታ ደላ ኤሪ ቲቪ ንላዕሊ ክዛረብ ኢሉ ዝሓስብ ተሎ ዓሻ ጥራይ ህውቱት እዩ። ዘይሃውተቱ ምሳይ ይበሃል። ኣብ ኤሪትራ እሞ ኺዱ ከምዚ ንሕና ኣብዚ ንዛረቦ ዘረባ የለን። ኣብ ስራሕኻ እዩ ናብራኻ ክትዕቢ ትጎይ። ኣብዚ ሳላ ቴክኖሎጂ፣ ደሓመሉ ምፂኻ ኣብቲ ሓድኒ ምልፍላፍ፣ ኣብቲ ሓንቲ ክስቶ ከምዚ ኢሉ፣ ሓንቲ ብዛዕባ ጡብ ትዛረብ፣ ሓንቲ ብዛዕባ ዓሰብ ትዛረብ፣ ሓንሳ ብዛዕባ እግሪ ትዛረብ፣ ሓንሳ ብብልዕት ናይ ተባዕታይ ትዛረብ፣ ሓንሳ ብዛዕባ ሸይጣን ትዛረብ፣ ሓንሳ ብዛዕባ ዘይምልከቶ መንግስቲ ትዛረብ። እዚ ህውተታ ዘመን እዩ። ናይ ህውተታ ዘመን እዩ። 70% ማስ ሜድያ መራኸቢ ብዙሃን ናይ ጓሓፋት እዩ። ከይተንብብ መፅሓፍቲ ገብረካ፣ ከይትዕልል ምስ ስድራ ቤትካ ፅቡቅ ከምኡ ገይሩ ፋሕፋሕ ብለካ፣ ቁም ነገር ገዲፍካ ዘይቁም ነገር ከም ትህብቱ ትገብረካ። ሓደ ንኤርትራ ሓልየላ እያ ዝብል። ንኤርትራ ዝሓልየላ ኣብ ዲያስፖራ ኮይኑ ጥራይ ምስቲ ዘሎ መንግስቲ ዝጎደለ እናመልአ ኣጆኹም ኣጆና እንዳበለ ሞራላዊ ደገፍ እናሃበ ጥራይ ዝሓልየላ። ካልእ ፖለቲካ እንቁራ ክፈልየላ፣ ካልእ ፖለቲካ ክገብረላ፣ እዚ ዕሽነት ጥራይ። ኣብ 21 ክፍለ ዘመን ካልእ ሓድሽ መንግስቲ ኣይፍጠርን። ፍተውፅሉ። ሃገር ትህነፅ የላን፣ ሃገር ትቀውም የላን፣ መንግስቲ ከዓ ዝፍጠር የለን ኣብ 21 ክፍለ ዘመን። ተምሃሮ ካብ ሊብያ፣ ተምሃሮ ካብ ዒራቅ፣ ተምሃሮ ከዓ ካብ ሱርያ። ኣብ 21 ክፍለ ዘመን ትቀውም መንግስትን ትህነፅ ሃገርን ኣሎ ኢሉ ዝሓስብ ሰብ ተሎ ትግራዋይ ክኸውን ይኽእል እዩ። ምክንያቱ ተጋሩ ንሕና ሃገር ኢና ስለ ዝብሉ። ኣብ 21 ክፍለ ዘመን ትቀውም ሃገር የለን። ክትቃተል ኢላ ክትፈላለ ትኸውን እያ። ከምዚ ናይ ደቡብ ሱዳን ዝቃተሉ ዝመናጠሉ ዘለዉ። ካልእ ግን የለን ሓድሽ ምፍራጥ። ተጋሩ መንግስቲ ኢሎም ባዕሎም ኣውጆም። መንግስቲ ግን ኣይኮኑን፣ ዞባ እዮም። ንኡስ ዞባ ሓንቲ ብደቡብ ትርከብ ናይ ኢትዮጵያ ጉሪላ ማሕበር ለማኖ ትግራይ ወይ ከዓ ናይ ትግራይ ዞባ ተባሂላ ትፅዋዕ። ከምቲ ናይ ጎጃም ጎንደር ማለት እዩ። ካብኡ ሓለፈ ተረፈ ግን ኣብ 21 ክፍለ ዘመን ንሕና ተጋሩ ኢትዮጵያውያን ኢና ገዲፎምስ ንሕና ተጋሩ ኢና። ስለዚ ሕጂ እንታይ እዩ እቲ ድንቁርና? ኣብዚ ሰዓት እዚ ከዓ ነዚ መንግስቲ እዚ ኣቃሽሽካ፣ ንሓለፍትና ኣቃሽሽካ፣ ንዘረብሑን ዘይረብሑን ሰባት ለፍሊፍካ ነዚ ህዝብን መንግስትን ሕቆን ከብድን ምግባር እዩ። ሕቆን ከብድን ምግባር እዩ እቲ ቀንዲ ዕላማ። እዚ ዕላማ እዚ ግን ሕልሚ ክንሱ ግን ኣይጥዕመናን። ኩሉ ኤርትራዊ ክፈልጦ ዘለዎ እዚ ናይ ዲጂታል ማሕበር ለማኖ ትግራይ ኣብ ረብሓና ኣብ ጠቕምና ክስጋዕ ደውዕሎ ኩሉ እዚ ዝዝረብ ብህውተታ ገለመለ እዚ ሃገር እዚ ዘይተዛረበ፣ እዚ መንግስቲ ዘይተዛረበ፣ እዚ ዘይገበረ፣ መንግስቲ ኤርትራ ሃኒፅዎ ዘሎ ህንፃ ከማን ኣይተዛረበን። ሃኒፅዎ ዘሎ ህንፃ ኣብቲ ሃገር ኣይተዛረበን። ንኤሪትራ ዘይፈልጣ ቀደም ሕጂ ክልፍልፈላ ክእል እዩ። ኣብዚ ኮንካ ምልፍላፍ ግን ኣይኮነን። ብዛዕባ ንትግራይ ሓወይ ሓብተይ ዝብለኒ ኤርትራዊ ግን ካብ ንዓኻ ሓውኻ ክኾኑ ይኽእሉ እዮም። ንህዝቢ ኤርትራ ግን ቀንዲ ቀተልትን ጸላእትን እዮም። ኣብ ዓለም ቀዳማይ መንደላይ ተመን ብህይወት ክነብር ዘይደልዮ እንተሎ ወይ ዘይንደልዮ እንተሎ እዚ መንቀኛ ህዝቢ ትግራይ ጥራይ። ህዝቢ ትግራይ ከም መትከል ኣረሜን ኣርዮስ እዩ። ዘማትን ቀታልን ህዝቢ ኤርትራ እዩ። ሕብሪ ዓይኒ ዘይብርሆ ህዝቢ ትግራይ ጥራይ። ንብረትናን ገንዘብናን እምበር ንዓና ህላዌና ዘይደሊ ትግራዋይ ጥራይ። ሕጂ እውን እንኳ ኣብዛ ሰላም እዚኣ ሰላምና ኣይደለየን ትግራዋይ። ንሰላምና ክዘርጉ ሚልዮናት ዶላራት ሰሊዖም ኣለዉ። ኣብዚ ዝሓለፈ ሰሙን ማለት እዩ። ሚልዮናት ዶላራት ሰሊዖም ኣብ ዝሓለፈ ሰሙን። ስለምንታይ እንተኢልና ኩሉ ግዜ እቲ ሓሳድ ዝበሃል ሰላም ዘይደሊ፣ ኣንጻር ሰላም ዝጓዓዝ ትግራዋይ፣ ኣንጻር ምዕባለ ዝጓዓዝ ትግራዋይ፣ ኩሉ ባዕላቶም ካብ ተዛሪቦም እዮም። ምዕብልቲ ኤርትራ ክትህሉ ኣይንደልን ኢና፣ ወይ ንሕና ክንምዕብል ኣለና ወይ ከዓ ተተሓሒዝና ካብኡ ክንጠፍእ ኣለና። እቲ ቀዳማይ ሰብ ርእሲ ዝበሃሉ ዓቢ መራሒ ዝብሎ ወዲ ተንቤን ተዛረቦ ማለት እዩ። ስለዚ እዚ ተሓሳስቦም ልዕሊ ኣስመራ ሽረ ክንሰርሕ ኢና ኢሎም ሰሪሖም ናይ ሓሶትን ናይ ስርቅን ገንዘብ ኣሊኹም ረኣዩ። እንታይ በለ ክትብሉን ኢኹም። መቐለን ሽረን ክዓኑ ከሎስ ኣየርእየና። እዚ ኩሉ ናይ ስርቅን ናይ ሓራምን ሓፂር ግዜ እዩ ክዓኑ። ባዕላቶም ከ እዮም ድዕንዎ፣ ኢድ የብልና ንሕና። እቶም ክሳዶም ዝተቆርፁ ኣቦታቶም፣ እቶም ኣዴታተን ኣጥባቶም ዝቆረፁ፣ እቶም ጀኖሳይድ ዝፈፀሙ ህዝቢ ባዕላቶም ሕነ ክፈድዩ እዮም። መዓስ ብዘየገድስ ኣብ ልዕሊ ትግራይ ኣሊኹም ረኣዩ፣ እዛ ትግራይ ትበሃል ኣይትርእይዋን ኢኹም። ስለምንታይ? ኩሉ ዝዘረኣኻዮ ስለ ትዓፅድ ኢኻ። ህዝብን መንግስትን ትግራይ ኣብ ልዕሊ 27 ዓመት ስልጣኑ ኣብ ዓለም ዘሎ ኣኼስ ኣብ ልዕሊ ህዝቢ ኣምሓራ፣ ኦሮሞ ዝፈፀሞ፣ ኣብ ልዕሊ ኤርትራ ዝፈፀሞ ፍፁም ማእለያ ዘይብሉ እዩ። ከም ጤል በጊዕ ዝሓረድሉ እዩ። ኩልሊት ናትና ዝሸጥዎ ተጋሩ እዮም። ንህዝብና ካብ ዓዶም ወሲዶም ኣብ ቴንዳ ኮፍ ኢሎም ንፈትወኩም ኢና ኤርትራውያን ኢሎም መጋበርያ ዝተጠቐምሎም፣ ናይ ቢዝነስ ተጠቐምሎም፣ በቲ መለመኒ በቲ ከዓ ንትግራዋይ ብሕጋዊ ኤርትራዊ ምሲልካ ናብ ዓዲ ምዕራባውያን ምስዳድ፣ ንኤርትራዊ ከዓ ብኩሊቱ ምሻጥ፣ ንእስራኤል ምሻጥ፣ ንሱዳን ምሻጥ፣ እዚ ትግራዋይ ዝገበሮ ኣረሚነት ኣብ ልዕሌና እዩ። ንምፅናት ኤርትራዊ ዝተገብረ እዩ። ኩሉ እዚ ካምፕታት እንታይ እዩ? ኩሉ ኣኼስን እከይን ግብሪ ዝመልአ ናይ ትግራይ እዩ። ተጋሩ ህዝቢ ኤርትራ ዝፈትው ተትኾኑ ሓደ ካብቲ ካምፕ ወፂ ክሰርሕ ሪአ እየ ዝብለኒ ሰብ የለን። እኳ ደኣ እንተወፂ ሽለላ ናይ ሻዕብያ ተባሂሉ ንሞት ይፍረድ። ክንደይ እውን ዝቐተልዎም ኣለዉ። ኣብቲ መዓስከራቶም ብኤችኣይቪ ዝተበከላ ኣዋልዶም ከይተረፉ እዮም ዝህደሉ ንመንእሰይና። እዚኦም እዮም እቶም ኣረሜን ዝበሃሉ ህዝቢ። እዚኦም እዮም እቶም ኣረሜን ዝበሃሉ ስርዓት ናይ ትግራይ። ከምዚ ዓይነት ስርዓት ክፉእ ዝገበረ፣ ከምዚ ዓይነት ስርዓት ሕማቕ ዝገበረ ህዝቢ እንተሎ የለን። እዚ ኩሉ እዚ ሕማቕ ዝገበሮ ከዓ ብመዓልትን ሰዓትን ክፍደዩ ዝብል ጀነራል ስብሓት ኤፍሬም ሰዓትን መዓልትን ከዓ ኣኺሉ። ሻዕብያ ኣብ ኣዲስ ኣበባ ኣመሓድረና ኣሎ። ቀደም እውን ንዓኻ ካብኣ ካብ መቐለ፣ ካብ ኣኽሱም ወይ ከዓ ካብ ደደቢት ንኣዲስ ኣበባ ዘብጻእካ ሻዕብያ እዩ። እዚ ምዃኑ እንድሕር ትፈልጥ ኮንካ ጽቡቕ እዩ። ኣበይ ስብሓት ደይ ንዕረቕ እንታይ ኢና ኣሕዋት ኢና። እቲ ኣብቲ ካምፕ ዘሎ ሕብረተሰብ ሕጂ እውን ካምፕ ከፊቶም ኣለዉ። ህዝቢ ትግራይ፣ ህዝቢ ኤርትራ ከም ድሌቱ ክሰርሕ እዩ። ሓሶት። ክሰርሕ ተትኾን ኣብቲ ካምፕ ዘሎ ምፈትሕዎ። ዓጽዮም ኣለዉ ስጋዕ ሕጂ። ዋይ ንምንታይ ዘይከፍትዎ ዳ? ንምንታይ መዓስከር ይኸፍቱ ኣለዉ? መዓስከር ናይ ትግራይ ኣሎ ኣብ ኤርትራ? ተቃወምቲ ኣካላት ውድባት ነይሮም ብግቡእ ምስ ሰላም ኣረኪብዎም። ድሕሪኡ መዓስከር ኣይከፈተን። መዓስከራት ግን ናይ ኤርትራውያን ተኸፊቱ ኣለዉ። ደይመደይ ኢልካ ፖለቲካ ንኤርትራ ንምጽናት እቲ ኣረሜን ትግራዋይ ስጋዕ ሕጂ ዝሰርሓሉን ዝሰርሓሉ ዘሎን እዩ። ሕጂ ኣነ ትግራዋይ እየ፣ ኣነ ጎረቤቶም እየ፣ ኣነ ሓዎም እየ፣ ኣነ ተወሊደ ክትብል ትኽእል ኢኻ። ከምኡ ግን ኣይኮነን። ብመንጽር ሃገር ኣባና ስጋብ ሕጂ ሰላም ክንህሉን ቅሳነት ክንረክብን ክንብልጽግን ክንምዕርግን ደይደልዩ እንተልዮም ኮለል ከይበልኩም እዚ ጉሪላ ማሕበር ለማኖ ትግራይ ህዝቦምን መንግስቶምን ኣረምያን ኣቦታቶም እንታይ ወልዱ ወኻሩን ደማሙን ሓሰውትን ሰረቕትን ልክዕ ብኸምኣ ከዓ ከዱ ኣለዉ። እዚኦም ከምዚ ዓይነት ህዝቢ ፈታውየ እዩ ዝብለኒ ሰብ ወይ ንሕናስ ኣሕዋት ኢና ዝብለኒ ሰብ ስኻ ሓዎ ምስኦም ኪ ኣሕዋትና ኣይኮኑን። እዚኦም ከምዚ ድግም ዝቐትሉኻ፣ ዝሓርዱኻ፣ ንኽፉእኻ ዝእውጁ፣ ንጽነትካ ዝእውጁ፣ በዚ ሰላም እናተባሃለ በዚ ከዓ ካምፕታት ከመዝግቡ ይውዕሉ። ካብ ዛላምበሳ ቆልዑ እንዳኣረ ይወስዱ ኣለዉ። ካብ ዛላምበሳ ቆልዑ እንዳኣረ ይወስዱ ኣለዉ ኣብ ካምቢ መለመኒ ክገብሮ ንህዝብና። እዚ ፈታውየ እዩ ትብል ዋላ ተወሊድካ ተኾንካ ካልእ መርፅር። ስለዚ ብመንፅር ክንሪኦ ከለና ኩሉ ግዜ ንሕና ፈታዊና ክንፈቱ ጸላኢና ክንጸልእ። ካብ ኩሉ ህዝቢ ዓለም ጸላኢና ንህዝቢ ኤርትራ ተኾንኩም ግን ህዝቢ ትግራይ ቀዳማይ ህዝቢ ትግራይ ካንሰር ናይ ቀርኒ ኣፍሪቃን ቀዳማይ ካንሰር ናይ ህዝቢ ኤርትራን ትግራዋይ እየ ድብለኩም ዘለኹ። ብመትከል ኩሉ ክንሕዞ ዝግብኣና ጸላኢና ጸላኢና እዩ፣ ፈታዊና ከዓ ፈታዊና እዩ። ዘይበደለና ግን ኣይንበድል። ንዝጸልኣና ክንጸልእ፣ ንዝጸልኣና ሕነ ንፍደ ግን ኣይኮነን። ጸላእትና ምዃን ግን ምፍላጥ እዩ። ጸላእትና ምዃን ግን ምፍላጥ ኣገዳስነት ኣሎ። ክሳብ ሕጂ ነዚ ሰላም እዚ ዘሪጎም፣ ጎምጺጾም፣ ዓምጺጾም፣ ኢሮብ ካብ ኤርትራ ትዓቢ፣ ባድመ ናትና ኢና፣ ክንከፍለላ ኢና ዝብሉ ዘለዉ ህዝቢ ትግራይ እዩ። ብሓይሊ፣ ብወታደራዊ መዳይ፣ ፖለቲካዊ መዳይ፣ ትግራዋይ ንኤርትራ ገጹ ክጥምት ዓቕምን ብቕዓትን የብሉን ኣብ ሰዓት እዚ። ብፍጹም። ትግራዋይ እንታይ ኢዳ ትገብራ? ከም ናይ ኣቦታቶም ኣብ ስሚ ጌርካ ሰብ ምቕታል፣ ኣብ ስሚ ጌርካ እንስሳ ምቕታል እያ። ካልእ ወላ ሓንቲ ኣብ ማይ ጌርካ፣ እዚኣ እንታይ? ናይ ትግርና ፍልስፍና። ኣባይ ብኽንዱ ካልኦ ከማንስ ስሚ ጌርና ነንቅጾ ኣብ ዋዕላ ናይ ትግራይ እዩ። ብጭብጢ እየ ዝብለኩም ዘለኹ፣ ኣብ ዋዕላ ናይ ትግራይ ብስሚ ጌርና ነንቅጾ ወይ ስሚ ንግበረሉ፣ እቶም ተጠቀምቲ ናቶም ይወዱ ይጽነቱ። እዚ ናይ ትግራዋይ ሓሳብ እዩ። ካብዚ ድኸፍእ ድፍንፍን ሓሳብ ኣሎ? እዚ እኮ እዩ እቲ ትግራዋይ ድበሃል። እዚ እኮ እዩ እቲ ሓሳብ ናይ ትግራይ ድበሃል። ኣብ ምንዝርናን ሽርሙጥናን ኣብ ስርቅን ዘመተን ዝነበሩ ተጋሩሲ ኣለና ኢሎም ዝዛረቡ ሕጂ። ስለዚ ተታሓሒዝና ንጥፋእ ዝብል ጭርሖ ስለ ዝኾነ ጭርሖ ናይ መለስ ከምኡ እዩ። ተታሓሒዝና ንጥፋእ፣ ተታሓሒዝና ግን ኣይንጠፍእን ኢና ምስ ደቂ ተንቤን። ዝሰራሕናዮ ታሪኽ ዝፍንጥሕ ንፍንጥሖ እምበር ኣይፍንጥሓናን እዩ። ዝሰራሕናዮ ታሪኽ ነኽብሮ እምበር ኣይንፃወተሉን ኢና። ነቲ ኣብ ስልጣን ኩረሻ ስልጣን ኮፍ ዘበልናዮ ወዲ ተንቤን ሓፍ ኣቢልና ንተንቤን ንመልስ እምበር ኣይንመልስን ንሕና። ምናልባት ደም ስለ ዘይደሊ ህዝባዊ ግንባር ካብ ሳልሳይ ወራር ስጋዕ ሕጂ ኲናት ኣይኣወጀን። ንስርዓት ትግራይ ንዓና ንኸጥፍእ፣ ንሕና ከዓ ነታ ዘረከብናዮ ስልጣን ንኽንምንጥል ግን ፅዒርናን ሰሪሕናን ኢና። ተዓዊትና ኣሎ ከዓ መኽስብ እምበር ክሳራ ከዓ የብልናን። ኣብዚ ብሉፃን ሕሩያን ከፊልና ብኡ ሽካዕላል ዝበሃል ግን ኣይኮነን። ሽካዕላል ዘይኮነ ብፖለቲካዊ መዳይ ዝነበረ ርብርብ፣ ብፖለቲካዊ ዝነበረ ላዕልን ታሕትን ግን ዕዉታት ኮይንና ወፂና። ሰብ መኽስብ ኢና ኸዓ። ስለዚ እዚ ናይ ፖለቲካ ዝጥቀምሉ ስእልካ ሃልኪ ዘይኮነ ምዝራብ ግን ከምኡ ኣይኮነን። ስለዚ ንሕና መንግስቲ ከም መንግስቲ ዝገብሮ ዘሎ ንፈልጥ ኣለና፣ ዝሰርሖ ዘሎ ንፈልጥ ኣለና። ንሕና ኸ ህዝቢ ከም ህዝቢ እንታይ ንግበር? ብፍላይ እቶም ኣብ ደይ ጻሕልኹም ትለውሱ፣ ብፍላይ ኣብ ደይ ቁመትኩም ክትነውሑ ትደልዩ፣ ኣብ ልዕሊ መንግስቲ ኤርትራ ከዋጣውጥ ዝደሊ ዋላ ልሳን ናይ ፖለቲካ ከማን ድንቁርና ጥራይ፣ ዋላ ምሁርኩም ፕሮፌሰርኩም፣ ዋላ እቶም መንግስቲ ኣምሂርኩም ድኽሓትኩም እየ ዝብለኩም ዘለኹ። ተምሃሮ ዩኒቨርሲቲ ናብ ዝለዓለ ደረጃ ትምህርቲ ወሲድኩም፣ ናብ ዝለዓለ ሰዲድኩም፣ ገንዘብ ህዝቢ ሰሪቕኩም ኣንጻር ህዝቢ ትገጥሙ ዘለኹም ተሓተቲ እምበር ሓተቲ ኣይኮንኩም። ዋላ ብፖለቲካ መጣይ እውን ብቕዓት ዘለዎ የለን። ዋላ ተምሃሩ እሞ ማናጅመንት ተመረቑ፣ ብሳይነስ ተመረቑ፣ ናይ ፖለቲካ ልዕሊ ህዝባዊ ግንባር ብተግባር ንፖለቲካ ዝሰርሓሉ፣ ብተግባር ዝዓየየሉ፣ ብተግባር ዝተሰዋኣሉ ልዕሊኡ ግን ክትኮኑ ዓቕምን ብቕዓትን የብልኩምን። ብፍላይ እቶም ከፊእኹም ዘለኹም መጋበርያ ምሁራት ተባሂልኩም ዝተኸፈልኩሞ ናይ ህዝቢ ገንዘብ ከይትመልሱ መሊስኩም ኣብ ፖለቲካ ዓለም ኣትዮም። ፖለቲካ is a ብሩታ ማላትያ። ፖለቲካ ደዓበየ ሕማም እዩ። ንገበንካ ሸፊኑ ገበን ናይ ሰብ ካልእ እዩ ደሪኤካ። ንኽፉእ ናትካ ሸፊኑ ክፉእ ናይ ሰብ ጥራይ ደሪኤካ። ኣብ ከምኡ ዓለም ተኣምኑ ከዓ ንስኻትኩም ሕጂ እንታይ እዩ? ቅድም ንስኹም ናይ ህዝቢ ገንዘብ ወሲድኩም ንህዝብኹም ክፈሉ፣ ክሓሱ። ንህዝቢ ኤርትራ ጠሊምኩም፣ ጥሒልኩም፣ ኩሉ ገንዘብ በሊዕኹም ፈተውቲ ኣይኮንኩምን። ብፍላይ እቶም ተምሃሮ ዩኒቨርሲቲ፣ ብፍላይ ተዕገርግሩ ዘለኹም፣ ንሳውዝ ኣፍሪቃ ዝሰደደኩም፣ ወይ ኣብ ዩኒቨርሲቲ ኣስመራ ክትሰርሑ ጸኒሕኩም፣ ሕጂ ንኢትዮጵያ፣ ንቻይና፣ ንካይና ገለመለ ወጺኹም ኣብ ምዕግርጋር ዘለኹም። ምሁር ጽቡቕ እዩ። መብዛሕትኡ ምሁር ሎቕማጽ ግን ኣየድልየናን እዩ። እዛ ሃገር እዚኣ ጓሳ ተኸፊሉላ እዩ። እዛ ሃገር እዚኣ ሓረስታይ ተኸፊሉላ እዩ። እዛ ሃገር እዚኣ ኣደ ሰንካቲት ቅጫ ጣይታ ተኸፊላትላ እያ። ሃገር ምሁራን ጥራይ ኣይኮነን፣ ሃገረ ጀጋኑ እያ ትበሃል ኤርትራ። ሃገረ ጀጋኑ፣ ሃገረ ጀጋኑ እምበር ሃገረ ምሁራን ዝበሃል፣ ኣነ ምሁር እየ፣ ክንድዚ ዓመት ተማሂረ እሞ ክበላዕ ኣለኒ፣ ብኸምዚ ማናጅመንት ውሑድ ደሞዝ ኣብ ኤርትራ። ንስኻ ንህዝቢ ኤርትራ ዘይኮንካ ንሃገር ኤርትራ ኣይትኸውን። ስለዚ ሓላይ ህዝቢ ኤርትራ ተመሲልኩም፣ ሓላይ ሃገር ተመሲልኩም ትምድሩን ትጭድሩን ዘለኹም ኩለኹም ተኾነ ተለቢምኩም ኣፍኩም ሓዝሉ ነዚ ህዝቢ እዚ። እንተዘይክኢልኩም እቲ ንወያነ ትህብዋ፣ ወን ውሽጢ ውሽጢ ከማን ግበርዎ። እቲ ገንዘብ ናይ ወያነ ብልዕዎ፣ ዒራ ገንዘብና እዩ፣ ናይቶም 90,000 እዩ፣ ብልዕዎ። ሓመድ ኣስሕንዎ። ግን ዘይከውን ከኣ ኣይትሃውትቱ። እቲ ገንዘብ መውሰድዎ፣ እንተ በንስትኹም፣ እንተ በኣኹም ኣምጽዎ። እቲ ገንዘብ ንሕና ገንዘብና ስለ ዝኾነ ገንዘብ ሓራምካ እዩ፣ ተቐበልዎ። ኣብ መጨረሻ ግን እዚ መንግስቲ እዚ ኣብ ካልእ ከይዱ የለን እኮ፣ ምስ ካልእ እማኸር፣ ምስ ካልእ ዓቕምኹም ኣይኮነን። ዓቕምኻ ምፍላጥ ጽቡቕ እኮ እዩ። ኣነ 40 ጫማ እንድሕር ዝለብስ ኮይነ 40 ቁጽሪ 42 ኣይለብስን እየ። ዓቕመይ ስለ ዝፈልጦ። እዛ 50 እዚኣ እንድሕር 50 ኮይና 50 እያ እምበር ኣነ ካብኡ ንላዕሊ ኣይክደንን። ዓቕምኹም ምፍላጥ ጽቡቕ እዩ። ዓቕሚ ሓንጎልካን ዓቕሚ መልሓስካን ከኣ ምፍላጥ ኣዝዩ ኣገዳሲ እዩ እሞ፣ ኩሉ ግዜ ከምዚ ኣቦና ስብሓት ኤፍሬም ዝበለ፣ ኣብቲ ጽንኩር ኩነታት ጽንኩራን ሓያላትን ጥራይ እዮም ዝዕወቱ። ሰውራ ኤርትራን መንግስቲ ኤርትራን ከኣ ናይ ሓያላት ደኣ እምበር ናይ ድኹማትን ሎቕማጻትን ኣይኮነን። ሓንትስ እቶም ድኹማትን ሎቕማጻትን ኣብ ደይ ዓዲ ጓና ከይድኩም ኣፍኩም እግርኹም ምእካብ ጥራይ። መመኽኔታ ፖለቲካ ኣይትጠቐሙ። ደቅኹም ዕብዩ፣ ኣምህሩ፣ ሰሪቕኩም ገንዘብኩም መጺኹም ስቕ በሉ። እወ፣ ኢድኩምን እግርኹምን ኣክብሉ እዚ ህዝቢ። ዲጂታል ወያነ ኸኣ ኢለኩም እየ፣ ካልእ መሳርሒ የለን። በዚኣ ጥራይ እንተወሲዳ ወርሒ፣ እንተወሲዳስ ወርሒ፣ ኩልኹም ናይ ዲጂታል ወያነ ገንዘብ ተመዊልኩም ዘለኹም በረኸት ግበረልኩም ንዓኹም። ንደቅኹም፣ ደቂ ደቅኹም ድሌትኩም ግበርሉ። ንህዝቢ ኤርትራ ንምድምሳስ፣ ንህዝብን መንግስትን ንምፍላይ ትጽዕር ተለኻ፣ ወዲ ተንቤን ግን ሕልሚ ክንሳሲ ኣይጥዕመናን እዩ። ፍተዉ ኣይትፍተዉ፣ ጽልኡ ኣይትጽልኡ፣ ንሕና ሰብ መኽስብ እምበር ክሳራ ኣይኮንናን። ብፖለቲካዊ መዳይ ኣብ 21 ክፍለ ዘመን ዝተዓወተት ሃገር ተላ ሃገረ ኤርትራ ትበሃል። ኣብ 21 ክፍለ ዘመን ናይ ደሴት ሰላም ተላ ሃገረ ኤርትራ ትበሃል። መራሒኣ ኸኣ ክቡር ፕረዚደንት ሃገረ ኤርትራ ኢሳያስ ኣፈወርቂ ይበሃል። ነዚ ትቕበሎ ኤርትራዊ፣ ነዚ ትቕበሎ ሓማይ፣ ነዚ ትቕበሎ ሰራቒ ጽቡቕ፣ ኣይቅበሎ እንተልካ ኣብ ገገዛኻ መፍትሕ ዓጺኻ ክትድቅስ ትኽእል ኢኻ። ወይ እውን ክትልፍልፍ እውን ትኽእል ኢኻ፣ ክትሓልም ትኽእል ኢኻ፣ ክትምነ ትኽእል ኢኻ። ግን ትምኒትን ሕልምን በበይኑ እዩ። ዕዮ ስለ ዝኾነ እቶም ዝዓዩ ዘለዉ ግን ኣብታ ሃገር ኣለዉ እሞ ኢድኩምን እግርኹምን ኣክቡ። ስለዚ ዲጂታል ናይ ወያነ ኸኣ ትገብርዎ ነገር የብልኩምን። ምሁር ዝበሃል ናይ ወያነ፣ ምሁር ዝበሃል ናይ ወያነ ትፈልጡ እንዲኹም? እዞም ኩሎም ዝልፍልፉ ዘለዉ እዮም እሞ ኣብ ከምዚ ዓለም ኣይንእቶ፣ ኣብ ከምዚ ዓለም ከዓ ኣይንዛረብ። ብፍላይ ብፍላይ እዞም ሕጂ ከምዚ ዓይነት ኮንኩም ነዚ ህዝቢ ነቕነቕ ክተብሉ፣ ነዚ መንግስቲ ከምዚ እዩ ዘሎ ከምዚ እዩ ዘሎ ትብሉ፣ ኣብ ኤርትራ ዘሎ ኤርትራውያን ፈልጥዎ፣ ነቶም ንኤርትራ ደሓሊላ ዘሎ ከዓ ፈልጥዎ። ስለዚ ናይ ሎም ምሸት ኣርእስትና ትድውሉ ኣለኹም ስለ ዘይቅበለኩም እየ። ናይ ሎም ምሸት ኣርእስትና በዚ ክንዛዝም ኢና። ስለዚ ብዛዕባ ዲጂታል ስለ ዝኾነ ብፅባሕ እውን ከምኡ ካልኣይ ክፋል ዲጂታል ግን ከምዚ ደይኮነ ዝጥቀምሉ ሜላታት ካልእ እውን ሒዘ ክመፀኩም እየ። ስጋብ ፅባሕ ፅን ኢልኩም ዝሰማዕኹም ንኩላኹም ኣዝየ የመስግነኩም፣ ኣዝየ ኸ የኽብረኩም። ሓንተስ ክብለኩም ብፍላይ ኤርትራውያን ኣብዚ ተለኹም እዚ ፀርፊ መዐቀኒ ሓንጎልካ እዩ። እቶም ትፃረፉ ማለት ኤርትራውያን እንተኾንኩም ርእይቶ ናትኩም ፀሓፉ ኣብዚ ኮሜንት። ዓጋመ እንተኾንኩም ከዓ ርእይቶ ናትኩም ፀርፊ ይፅረፉ፣ ድሌትኩም በሉ፣ ዓቕምኹም ስለ ዝኾነ። እቶም ካልእ ግን ርእይቶኹም ፀሓፉ። ርእይቶ እንተሎ ከዓ ነዚ ርእይቶ ሓቢርና ንምልሶ። ኤርትራውያን እንተኾንኩም ኣይትጋገዩ። ትግራዋይ እንተኾንካ ግን ካብ ፀርፊ ኣይኮነን ገመድ ነፍሲ ወከፍ ክትገዝኡ ኣለኩም። እቲ ገንዘብ ከይተወድአ ትሕነቑሉ ሰዓትን ዕለትን ስለ ዝኣኸለ ዓርቢ ስቕለትኩም ኣኺለያ እሞ እንተሓሊፍኩማ ከማን ነዚኣ ጾም ኣርብዓ እሞ ስቕለትኩምን ጥፍኣትኩምን ባዕልኹም ስለ ዝኣወጅኩም ባዕልኹም ስለ ዝባረኩሞ ከምቲ ዝዘራእኹሞን ዝተመነይኹሞን ይፍጠረልኩም ፈጣሪ። ስለዚ ሎም ምሸት ፕሮግራምና ከምቲ ኩሉ ግዜ ንብሎ ክብርን ሞጎስን ነቶም ዘይድፈሩ ክቡር ዋጋ ዝኸፈሉ ጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና እዮም እሞ ንዖም ከዓ ክብርን ሞሳን ሓበንን ዝሰማዓዮም። ወትሩ ዓወት ንመንግስትን ህዝብን ኤርትራ ይኹን። ሙዚቃ ሓንቲ ፅብቕቲ ዝበልኳ ንሎም ምሸት ፈይ ከብለልኩም እየ። እንታይ ከም ትኸውን ግን ኣይትፈልጡን ኢኹም ማለት እዩ። እስኪ ኣነ እንድየ ዘለኹ ናይ ተዓዋታይ፣ ተዓዋታይስ ኣነ ናይ ሎም ምሸት እያ። ኣዝዩ ፉሕፉሕ ዝብል ህይወትን እዩ ዝሓልፍ ዘሎ። ገና ኸዓ ከምዚኣ እናልና ንመቐና ኢና። ሳሙኤል ገብረ ኣዶናይ ሕጂ ቀሪቡልና ዘሎ ግጥሚ እዩ። ደራስን ገጣምን ዘይወዓልካሲ ንዝወዓልካ ፀርፊ ድዩ ዝኩሉ ሰብስ እንታይ ይወደይ? እታ ህዝቢ ኢድካ እባ ስደዶ፣ ፍረ ጽንዓትካ ተቐበል ውሰዶ። ወዮ መሪር ጉዕዞ ንዓቕሊ ዘኽብዶ፣ ሓውን ሃላኽን ተጻይ ዝኣጎዶ፣ ሃልሃል ንኽብል ዘራይ ዘንበድበዶ፣ ብመኸተ ሓባር ብስኒት ብጽምዶ፣ ኣጥፊእካዮ ረመጹ ስዒርካዮ ብጎዶ፣ ኣብ ብርሃን በጺሕካ ለሰ ዓውዶ ዓውዶ፣ ኣገናዕ ዕልል በል ሓጎስካ ኣንጉዶ። ኣገናዕ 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 ብር ኢልካ ለይትታት ክወግሕ፣ ጸልማት ሓሊፉ ድነታት ክነግህ፣ እልፊ ቁጻር ምጻር ክትገልጾ ዘሰክሕ፣ ወጥሪ ሰጊርካዮ ደንበኻ ዘመክሕ፣ ላሕቲቱ እቲ ከልቢ ናብ ገመል ዝነብሕ፣ ጽንዓተ ምጽማም ኮይኑ ንዓኻ ዘርብሕ። ኣገናዕ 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 ዒስራታት ክሸብብ ኣብ ርብዒ፣ ለጥላጥ ኣይነበረን ዓቐብ ኩርኳሕ ጉርዒ፣ ጽንዓት የድሊ ክተእምን ርትዒ፣ ረሃጽካ ኣግዒኻ ዓዊድካ ናብ ለምዒ፣ መኺኽካ መጊግካ ጠዊፍካ ስምዒ፣ ቆፎ ዝረበብካ ኣኺብካ ኣዝሪኻ ኣብ ቀውዒ፣ ባርዕ ዝፈጠርካ በታ ንጣር ቁልዒ። ኣገናዕ ኣታ ህዝቢ፣ ኣገናዕ ኣታ መሪሕ ዘእተኻና ናብ ሰውሒ፣ ኣገናዕ ኣታ ተጋዳሊ ተጋዳሊት፣ ዋርሳይ ዝወረሰ፣ ሳላኹም ትውልዲ ቀጺሉ ፈርዩ እናፈለሰ። ኣገናዕ ኣገናዕ ወሲኑ ዘይምናዕ፣ ግዜኻ እዩ እሞ ወጠር እስከ ቅናዕ። ኣገናዕ ኣታ ህዝቢ፣ ኣገናዕ ኣታ መሪሕ፣ ኣገናዕ ኤርትራ ሓሊፉ ዘፍርህ፣ ብጻይካ ኮይኑ ኣንጻርካ ዝጎርሕ፣ ዝሒሉ በሪዱ ንሞትካ ዝበልሕ፣ ካራ በሎ ሴፍ ክዝልዝል ዝሰልሕ፣ መስማር በሎ ዓረር ኣንጻርካ ዝበልሕ፣ ጎዲሙ ተለዊቡ ኣቕርንቱ ዝመልሕ፣ ረብሪቡ ረፋኣይ ዝረግዕ ዝገርሕ፣ ዓርሚሙ ድምጹ ክፋእካ ዘቃልሕ። ኣገናዕ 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 መረብረብ ትርኑዕ ዓረብሪብካዮም፣ ብዘራየ ጎልያድ ደሪቦም ካልኣዮም፣ እልፊ ቁጽሪ ዕጥቂ ከጉርሩ ደሃዮም፣ በይንኻ ምጽራሕካን ሽዓ ኣቑሪኻዮም። ኣገናዕ ኣረብሪብካዮም ብዓቕሊ ብጽንዓት ብስምሪ ብንቕሓት፣ እናጠመኻ ከይፈተኻ ጽቡቕ፣ እናሃሰስካ ከይደለኻ ድሙቕ፣ ኣረብሪብካዮም ስጋ ሂብካ ደመ ትንፋስ፣ ከይተነነኻ ብህቦብላ ንፋስ፣ ሞት ክመልከትካ ክንዮ ሞት ሳጊሙ፣ መዳፍዕ ጥፍኣት ኣድራጋ ለጒሙ፣ መስመር ህላዌ ረጪኑ ጠሚሙ፣ ኣስማተኛታት ጠንቆልቲ ሓያላት ዓዲሙ፣ ብስራየ ዛዕጎል ጸልዩ፣ ኣዕናቕ ደግደጊሙ፣ ኣየጥፍኣካን ኣርካን፣ እምብኦም ፈሪሱ፣ እምበኻ ግን ቆይሙ፣ ኣበየሎ ንጉስ ምስ ዝፋኑ፣ ዳርጻ ክበጽሕ ሽሙ፣ ኣበየሎ ኮረኔል ምስ ጉርኡ የሐይት ምሕርቃሙ፣ ኣበየሎ ሕብሪ ዓይኒ ሰብ ዘይብርሆ ምስ ተንኮል ቀመሙ፣ ኣበየሎ ግብረ ሃይል እዝ ብዝሒ ዝምእማኑ ፈኸራ ኪዳኑ ብኣግላይ ዘፋኑ፣ ንስኻ ግን ኣለኻ ተጻይካ ክዓኑ፣ ሃገራት ፈሪሶም ክደቂ ክበኑ፣ መራሕቲ ቀቢጾም ክበኽዩ ክደኑ፣ ከረንካ ክር ኢሉ ዓቢ ግንቢ ኮይኑ፣ ዳዕሮኻ ፈርዩ ሓንጂጁ ሰሲኑ፣ ናቕፋ ዝወለዶ ብናቕፋ ሸጊኑ፣ ሃገረይ ዝበለ ንባዕዱ ጸይኑ፣ ነብሰይ ዝበለ ንርእሱ ወኒኑ፣ ኣርሓ ኮይኑ ኣርሓ መትከል ኣማእዚኑ፣ ብተይ ዝነበረ ኣርኢሩ ሸዲኑ፣ ወዮ ውዲት ሸረኽ በርዒኑ መኺኑ፣ ኣገናዕ! እንታይ ዶ ረኺብኩም ኢኹም ዘለኹም ኣብ ፊተይ? ስለ ሃገር ስሒትኩም መቕሊልኩም ብጾተይ፣ ኣረብሪብኩሞም ኣገናዕ፣ ብዘይ ሆሆ ዋዕዋዕ፣ ወዮ ረዚን ግብሪ ሕጂ እዩ ዝስማዕ። ኣረብሪብካዮም ኣገናዕ፣ ሰው ትህጠር ቅናዕ፣ እወ፣ ኣረብሪብካዮም ዘይሕለል መረብረብ፣ በብሓደ ከይዶም እናበሉ ጠረብረብ፣ ንዓኻ ክወግሕ ፋኖሶም ይዓርብ፣ ኣባኻ ክሰግም ጸገሞም ይሰርብ፣ በድኦም ክሃጉግ ምድርኻ ይግርብ፣ ክሾኦም ክንኪ ዓይበትካ ትሸርብ፣ ክረቁ ብስኣን ንስኻ ትድርብ፣ ወሓይዝ መሊኡ ሩባ ዓይኒ መረብ፣ ኩሉ መስኖ ኮይኑ ጃሕጃሕ ዝብል መትረብ፣ ስደት ዘለኻ ንዓና ዝቕረብ፣ ዝተጋገኻ ተነሲሕካ ቁረብ፣ እዋን መጺኡ ክልተ ሳዕ ዘዛርብ፣ ኣገናዕ፣ ኣገናዕ፣ ኣገናዕ ናቕፋ፣ ኣገናዕ መኸተ፣ ሪጎሬ በሎም ጽንዓት ዝረሸተ፣ ተኣማመን በሎም እምነት ዝተሰወተ፣ ደንደኒ ስምካ ሪም ዝዓትዓተ፣ ናቕፋ በሎም ብናቕፋ መጥቃዕ፣ ከቢብካ ዝሓዝካ ዝደፍርዋ ወቓዕ፣ ድንግል ዘይተገረት ምድሪ መክት ገድሊ፣ ኣብኣ ኮይንካ ጅግና ምሂርካዮም ዓቕሊ፣ ኣረብሪብካዮም ንኽብራ ዘቕልሉ፣ ብጉልዖ ባዕዲ ንሓይላ ዘቕልሉ፣ ከስልኹ ክበትኩ መዝገባ ኮንክሉ፣ ብጠብጠብ ትሕቆ ፈቲኖም ከትክሉ፣ ሳላ ብልሕኻ ግን ሴፎም ተመንጢሉ፣ ናቕፋ ስኢኖማስ ናቕፋ ናቕፋ ይብሉ። ኣገናዕ፣ ኣገናዕ፣ ናቕፋ ትሕዞ፣ ናቕፋ ትትኩሶ፣ ውሑዱን ክቡሩን ትወስዶ ትመልሶ፣ ረዚን ዋጋ ረሃጽ ደም ተሓወሶ፣ ራእይ ጽባሕ እንድያ ምድሪ ተበግሶ፣ ንናብራን ንሓራን ንሳ ትቕልሶ፣ ሰባ ከይበክን ንብረታ ክሰክን፣ ቁሩብ ንብዙሕ ሒደት ንጥምዙሕ፣ ፈቒዳ፣ ለልያ፣ ሓሕያ፣ ዓርያ፣ ደቃቕ ዝነበረት ሳላኻ፣ ሳላኹም እያ ፈርያ። ኣገናዕ፣ ኣገናዕ፣ ናቕፋ ምድሪ ወደባት መዝገብ ብርሃን ጸሓይ፣ ቦታ ምክት ጽንዓት ተረብርብ ቀድሓይ፣ ከረን ባጽዕ ብዘይ በኣ ኣይምሃበን ደሃይ፣ ናቕፋ ናቕፋ ቢላ በዚሑ ጸዋዓይ፣ ናህሪ ተውርድ ኣልዚባ ንቁልቁል፣ ልቢ ተርግእ ወጊዳ ምስቅልቅል፣ መኸተ ፈጺማ ተበጊሳ ናቕፋ፣ ኣፍዓበት ሰጊራ ናብ ባጽዕ ሓሊፋ፣ ሳላኹም፣ ሳላኻ፣ ውሑድ እዩ ዝተርፋ፣ ይጸበያ እዱብ ብፍቕሪ ዝሃርፋ፣ ጸጋን ምዕባለን ክኸውን እዩ ሸርፋ፣ ጸገም የለን ክኸውን እዩ ደርፋ፣ ፍቕርን ስኒትን መኽሰብ ውሉል ትርፋ። ኣገናዕ፣ ኣገናዕ ወዲእካዮ ዓቐብ ወጺእካዮ በሪኽ፣ ኣረብሪብካ ሓያላን ደጊምካዮ ታሪኽ፣ ወዮ ዘባጨወ ጸገምካ ኣርቢሑ፣ ክሰግደልካ ይቕረ ብርኪ ተደፊኡ፣ ክጽሕፈልካ ወረ ወረቐት ዘርጊሑ፣ ናይ ትማሊ ተጻይ ማዕጾኻ ሓሕኲሑ፣ ክንበጽሕ ዝብሉኻ መጸና ዘብዝሑ፣ ከይሓተትካዮም ቪዝኦም ብጥርሑ፣ ከም ዘይኣገዱ ኢዶም ዝዝርግሑ፣ ከም ዘይኣበሱ ምሒር ዝናስሑ፣ ክሓፍሩ እዮም እቶም ኢዶም ዘርስሑ። ሳላኻ እታ ህዝቢ ዝመሬት ወጊሑ፣ ሳላኻ እታ መሪሕ ትመሪር ነጊሁ፣ ጀቕጀቕ ዘበን ዓሎቕ ደጊም ተወዲኡ፣ ይጽበ ኣሎ ንኡስ ከልምዕ ተጊሁ፣ ይጽበ ኣሎ ኤርትራዊ ከማዕብል ሰሪሑ፣ ወጻ ዘሎ ውሽጢ ስሙ ተረቂሑ፣ ረሃጸ ምጽማሙ ሎሚ ተቐዲሑ፣ መኸተ ስጋ ደም ዓዚዙ ነጂሑ። ኣገናዕ እታ ህዝቢ ጸሓይና በሪሁ፣ ኣገናዕ ተቓላሲ ዘተወ መሪሑ፣ ኣገናዕ ንስኻ፣ ኣገናዕ ንስኺ፣ ብርሃን ናብ ረቕሪቑ ሳልኡ ሳላኺ። ኣገናዕ፣ ኣገናዕ፣ ንስኻ ዶ ትምናዕ? ኣገናዕ፣ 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 ግዜኻ እዩ እሞ ሰውር ደኣ ቅናዕ። ኣገናዕ፣ ኣገናዕ፣ ኣገናዕ።